ተረአ ኣቦይ፣ ሃሌሉያ። ኣብ ህይወተይ ተገለጽ ኣቦ፣ ኣብ ኣገልግሎተይ ተገለጽ፣ ኣብ ምእታወይ መውፅኢ ምዝርራበይ ብኩሉ ዝገብሮ ዘበለ ንስኻ ንበይንኻ ክበር ኣቦ። ሃሌሉያ፣ ሃሌሉያ። Thank you። ምስጋና መስዋዕቲ ምስጋና ንዓኻ የቕርቦ ኣለኹ። ሃሌሉያ። ከም ጥዑም ጨና ሃገግ ይበል ይጥዕጠበቅ ይዓጽነልካ ኣለኹ ኣቦ። ኣብኡ ኣብ ዙፋንካ ይዕረግ፣ ኣብ ኣርያም ይብጻሕ። ሃሌሉያ። ኣብ ኣርያም ይብጻሕ ኣቦየ፣ ኣብቲ ስኻ ዘለኻዮ ቦታ። ሃሌሉያ፣ ሃሌሉያ። Thank you Lord። ተመስገን፣ ተመስገን፣ ተመስገን። ስለ ኩሉ ሰናይ ተግባራትካ ኣይጉደልካ ምስጋና፣ ኣይጉደልካ ኣምልኾ፣ ኣይጉደልካ ክብሪ ካብ ኣፈይ፣ ኣይጉደልካ ክብሪ፣ ኣይጉደልካ ኣምልኾ። ሃሌሉያ። ዘለዓለም ዓለም ከመስግነካ፣ ኣእዳወይ ናባኻ ኸልዕል፣ ክባርኸካኒ። ሃሌሉያ፣ ሃሌሉያ። Thank you። ሃሌሉያ። ኣቦ፣ ስለቲ ሰናይ ተግባራትካ ተመስገን፣ ስለቲ ጽቡቕ ተግባራትካ ተመስገን። ኣቦ፣ ስለቲ ዘይተመለሰ ሕቶይ ተመስገን፣ ስለቲ ዘይተመለሰ ጸሎተይ ተመስገን፣ ስለቲ ኩርኳሕ ዝኾነኒ ነገር ተመስገን፣ ስለቲ ዘይጥዕም ነገር ተመስገን። ብኹሉ ኣመስግኑ፣ እዚ ፍቓድ ኣምላኽ ኢሉ እግዚኣብሔር ቃል ኣምላኽ። ብኹሉ ኸነመስግን ፍቓድ ኣምላኽ እዩ። ብኹሉ ብንሓልፎ ዘበለ ጎደና እሱ ስሙ ይኽበር። ሃሌሉያ። ንምንታይ ሲ ኣሕዋተይ፣ ኩሉ ይሓልፍ እዩ። ጽቡቑ ሕማቑ ኩሉ ኣይኮነን ዶ ንሕና፣ እዛ ምድሪ ባዕላ ክትሓልፍ እያ። ከም ዓለባ ተጠቕሊላ ክትሓልፍ እያ። ኩሉ መወዳእታ ኣለዎ። እግዚኣብሔር ግን መወዳእታ የብሉን። ሃሌሉያ። ንሱ ኣልፋን ኦሜጋን እዩ። ንሱ ቀዳማይን ዳሕራይን እዩ። ኣምላኽ እዩ። ኣምላኽ ኣማልኽቲ። ሃሌሉያ። ውግአይን ውግእኹም ዝዋጋእ። ሃሌሉያ። ሓያል መካር። ዋው። Thank you Lord። Thank you። ተመስገን። የዘላለም ኣምላክ ነፍሴ ታከብርሃለች፣ ታከብርሃለች። ሃሌሉያ። ኣቦ ተመስገን። ስለ ኣብ ህይወተይ ኩሉ ትገብሮ ነገር ተመስገን። ስለ ኩሉ ነገር ተመስገን። ስለ ኩሉ ነገር ኣመስግነካ ኣለኹ ኣቦ። ኣቦ ምስጋናይ ንዓኻ። ሃሌሉያ። ንበይንኻ። Thank you Lord። ስለ ኩሉ ነገር እግዚኣብሔር ኣቦ። ኣቦ ሕጂ እውን ነመስግነካ ኣለና ስለ እዚ ኩሉ ነገር። ሕጂ ድማ ንምድርና ንዝክር ኣለና እግዚኣብሔር ኣቦ። ስለ ምድርና እውን ነመስግነካ ኣለና። እግዚኣብሔር ኩሉ ንሰናይና ስለ ዝኾነ እንዳሓሰብና፣ እቲ ኩሉ መከራን ጸልማትን ንሰናያ ስለ ዝኾነ ነመስግነካ ኣለና። ህዝባ ስለ ትበጽሖ ነመስግነካ ኣለና። ሰላም ስለ ዝኸውን፣ ኩሉ ነገር ስለ ዝቕየር ነመስግነካ ኣለና። ኣቦ፣ ስለ ኢትዮጵያ፣ ስለ ኩለን ኣብኡ ዘለዋ ጎረባብትና ድማ ነመስግነካ ኣለና። ሰላመን ስለ ተብዝሖ ነመስግነካ ኣለና። እግዚኣብሔር ኣቦዬ፣ ስለ ደቅና ድማ ነመስግነካ ኣለና ኣቦ። እግዚኣብሔር ኣቦ፣ እቲ ዝጸለናሎም፣ እቲ ዝበልናሎም ስለ ዝኸውን ነመስግነካ ኣለና። ርእሲ እምበር ጭራ ስለ ዘይትገብሮም ነመስግነካ ኣለና። ኣቦ፣ ደቅና ሰይጣን ብኦም እሰይ ስለ ዘይበለ ነመስግነካ ኣለና። እግዚኣብሔር ኣቦዬ፣ ኣብ ቤትካ ስለ ተተኺሎም ዝዓብዩ ነመስግነካ ኣለና። እግዚኣብሔር ኣቦ፣ ፍረኦም ስለ ነባሪ ዝኸውን ነመስግነካ ኣለና። እንሆ ገዛእቲ ስለ ዝኾኑ ነመስግነካ ኣለና። እንሆ ነዛ መሬት ክመልክዋ ስለ ዝገበርካ፣ እግዚኣብሔር ብድሕሬና መዘምራን ነቢያት ካባና ስለ ዝወፁ፣ እሶም ተቐቢሎም ነቲ ወንጌል ኣብ ዝብጻሕ ስለ ዘብጽሕዎ ነመስግነካ ኣለና። እግዚኣብሔር ኣቦዬ፣ ውሉድኪ ካብ እግዚኣብሔር ዝተምሃሩ ክኾኖም፣ ሰላሞም ድማ ክበዝሕ እዩ ከም ዝተጻሕፈ፣ ሰላሞም ስለ ትበዝሕ የመስግነካ ኣለኹ። እንሆ እግዚኣብሔር ኣምላኸ፣ መንገዶም ድንጉር ዘበለ ሰጥ ኣቢልካ ስለ ትመርሖም የመስግነካ ኣለኹ። እንሆ ኣብ ዓዲ ብሩኻት፣ ኣብ ቤት ትምህርቲ ብሩኻት፣ ኣብ ቤት ብሩኻት፣ ኣብ ኩሉ ብሩኻት ስለ ዝኾኑ የመስግነካ ኣለኹ። ስድርኦም ዝእዘዙ ምእዙዛት ስለ ዝገበርካዮም ነመስግነካ ኣለና። እግዚኣብሔር ኣቦዬ፣ ንጽድቅኻ ዝጨከኑ፣ ነቲ እወ እወ ነቲ ኖእ ኖእ ዝብሉ ደፋራት ናይ ኣምላኽ ሰብ ስለ ዝገበርካዮም ነመስግነካ ኣለና። እግዚኣብሔር ኣቦየ ብስርዓትካ ደስ ዝብሎም ስለ ዝገበርካዮም ነመስግነካ ኣለና። ንኽብርኻ ደው ስለ ዝብሉ ነመስግነካ ኣለና። ኣጀንዳኻ ኣጀንዳ ወንጌል ገይሮም ስለ ዝሓልፉ ካብዚ ምድሪ ነመስግነካ ኣለና። እግዚኣብሔር ኣቦየ ክፉእ ዘበለ ስለ ዘይትንክፎም ነመስግነካ ኣለና። ኣብ ደምካ ስለ ዝተወርካዮም፣ ኣብ ግልግሌኻ ስለ ዝሸፈንካዮም ነመስግነካ ኣለና። እንሆ ዝጠቕሙ እምበር ዘይጠቕሙ ስለ ዘይኮኑ ነመስግነካ ኣለና። እንሆ ንስኻ ስለ ትጥቀመሎም ነመስግነካ ኣለና። እንሆ እግዚኣብሔር ኣምላኸ በታ ቅንዕቲ መንገዲ፣ በታ ንስኻ ትደልያ መንገዲ ክንመርሖም ስለ ዝረዳእኻና ነመስግነካ ኣለና። ከም ለባማት ኮይና እግዚኣብሔር ይመስገን። ከምተን ኣብ መጽሓፍ ቅዱስ ዘለዋ ኣዴታት ከምአን ኮይና ናተን ፉት ስቴፕ እንዳተኸተልና ስለ ንዕብዮም ዘለና ነመስግነካ ኣለና። እግዚኣብሔር ኣቦ ንዓኻ ዝኾኑ ሰባት፣ ንዓኻ ዝኾኑ ውሉድ ስለ ንዕቢ ዘለና ስምካ ይባረኽ። ስለ ኩሉ ነገር ስምካ ይባረኽ። ኣቦ ስለቲ ዝነበረና ግዜ ስምካ ይባረኽ። ስለዛ መዓልቲ እዚኣ ስምካ ይባረኽ። ዝተረፈ ግዜና ንስኻ ተቆጻጸሮ። በገልግሎትና ንስኻ፣ ብመዝሙርና ንስኻ ተረአ። ክበር ድማ፣ ብትምህርትና ድማ ንስኻ ተረአ። ንስኻ በይንኻ ግነን ኣብዚ ቦታ። ኣሜን። ሃሌሉያ፣ ሃሌሉያ። የሱስ ጎይታ እዩ። እግዚኣብሔር ይመስገን። በዚ ዝጸንሐ መንፈስ እንደገና ንጎይታ ከነምልኾ ኢና። ሃሌሉያ፣ የሱስ፣ የሱስ፣ ሽምካ ይባረኽ እግዚኣብሔር። ሃሌሉያ፣ ኢየሱስ፣ ሃሌሉያ። ጎይታ ክብሪ ንኣኻ ይኹን። ሃሌሉያ። ናይ እንደገና ኣምላኽ፣ እንደገና እግዚኣብሔር ጸጋኻ ደው ስለ ዘበለና ተመስገን። ስለቲ ዘይንገር ኣባታዊ ፍቕርኻ ደጊምና ንባርኸካ እግዚኣብሔር። ሃሌሉያ። ኢየሱስ፣ ሃሌሉያ። ኣቦ ዘላለም ዘይውዳእ ምሕረትካ፣ ዓሚቕ ለውሃትካ፣ ዓቢ እውን ፍቕርኻ፣ ርሑቕ ከለኹ ምድሓን ኣዳሊኻ፣ ውሉድ ጌርካኒ ናባኻ ኣቕሪብካ፣ መስዋዕተይ የዕርግ ኣትየ ናብ መቕደስካ፣ ዘመነይ ከሕልፎ መሪጸ ኣብ ህላውነትካ። መስዋዕተይ ከዕርግ ኣትየ ናብ መቕደስካ፣ ዘመነይ ከሕልፎ መሪጸ ኣብ ህላውነትካ። ኩሉ ግዜ የመስግነካ፣ ኩሉ ግዜ ይባርኸካ፣ ኩሉ ግዜ እውድሰካ፣ ኣእዳወይ ኣልዒለ። ኩሉ ግዜ ክብሪ ህበካ፣ ኩሉ ግዜ እባርኸካ፣ ኩሉ ግዜ እናኽበርኩኻ ክብረተይ ደርብየ። ክውዝውዘልካየ ሽግ ናይ ምስጋና፣ ክውዝውዘልካየ፣ እስኪ ይወዝወዘሉ፣ ሃሌሉያ። ሽግ ናይ ምስጋና፣ ክውዝውዘልካየ ሽግ ናይ ምስጋና። ከምቲ ሓፍትና ክትብሎ ዝጸንሐት፣ ይምላእ ኣይምላእ፣ ይመለስ ኣይመለስ፣ ሃሌሉያ። እሱ ኣምላኽ ስለ ዝኾነ ጥራይ፣ እሱ ግርማዊ ስለ ዝኾነ፣ እሱ ልኡላዊ ስለ ዝኾነ ጥራይ፣ ሃሌሉያ። ክውዝውዘልካየ ሽግ ናይ ምስጋና፣ ክውዝውዘልካየ ሽግ ናይ ምስጋና፣ ክውዝውዘልካየ ሽግ ናይ ምስጋና፣ ኢየሱስ ጎይታ። እንካ ምስጋና፣ ኢየሱስ ጎይታ። እንካ ምስጋና፣ ሃሌሉያ። ኣቦ ዘላለም ዘይውዳእ ምሕረትካ፣ ዓሚቕ ለውሃትካ፣ ዓቢ እውን ፍቕርኻ፣ ርሑቕ ከለኹ ምድሓን ኣዳሊኻ፣ ውሉድ ጌርካኒ ናባኻ ኣቕሪብካ፣ ኢየሱስ። ሃሌሉያ ኢየሱስ። ኣሜን። ኣቦ ዘላለም ሽምካ ይባረኽ። ኢየሱስ ተባረኽ። ሃሌሉያ። ኣምላኬ ፍቅርህ ልንገር ምስጋናህ፣ ልንገር ምስጋናህ። እንከን የሌለበት አባት፣ ያለበስከኝ ጸጋ፣ ያለበስከኝ ጸጋ፣ ሁሌ ያዘምረኛል፣ አኑሮኝ ካንተ ጋር፣ አኑሮኝ ካንተ ጋር። በስምህ አምኜ ልጅ በመሆኔ ሁልጊዜ ተመስገን እላለሁኝ እኔ፣ እላለሁኝ እኔ። ኣሜን። ኢየሱስ ተመስገን፣ ተመስገን ኢየሱስ። እኔ አመሰግንሃለሁ፣ እኔ አመሰግንሃለሁ። ውሉድ ስለ ዝገበርካኒ፣ ኣቦይ ክትከውን እግዚኣብሔር ስለ ዝመረጽካኒ ተመስገን። ኣሜን። እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኛ አመሰግንሃለን፣ እናመሰግንሃለን፣ እናመሰግንሃለን፣ ኣብዚ ማእከልና ስለ ዘለኻ ናይ ንጉስ፣ ናይ ክብሪ ንጉስ ኣብዚ ስለ ዘለኻ፣ ክትፍውስ ኣብ ማእከልና ስለ ዘለኻ፣ ከተበርትዕ ኣብ ማእከልና ስለ ዘለኻ እናመሰግንሃለን። ኣቦና ስለ ዝኾንካ እናመሰግንሃለን፣ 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 እናመሰግንሃለን። ከተበርትዕ ኣብዚ ኣለኻ። ኣሜን። Thank you። እናመሰግንሃለን፣ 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 ኣቦ ተመስገን፣ ተመስገን። ሃሌሉያ። ተመስገን ግርማዊ፣ ተመስገን ዓብዪ ኢየሱስ። ሃሌሉያ። ተመስገን። እናመሰግንሃለን። ስለ ዝኾነ ኩሉ ነመስግነካ። ስለቲ ዘይተመለሰ ነመስግነካ። እናመሰግንሃለን፣ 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 ኣቦ፣ ደው ናይ ምባልና ምኽንያት ንስኻ ኢኻ። ስለዚ እናመሰግንሃለን፣ እናመሰግንሃለን ኣባ፣ ተመስገን። እናመሰግንሃለን፣ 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 እናመሰግንሃለን። እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ። ነፍሰይ ትፈልጦ ኣላ፣ ንቤተይ ዝኾንካ ኣላ። እኔ አመሰግንሃለሁ፣ ጸጋኻ ስለ ዝደገፈኒ። እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ። እናመሰግንሃለን፣ ጎይታ፣ ከም ማሕበር ስለ ዝረዳእካና እናመሰግንሃለን። ኣባይትና ስለ ዝረዳእካ እግዚኣብሔር። የስ። በይንና ክንከውን ክንዝኽትም ስቕ ኢልካ ስለ ዘይረኣኻ፣ ስለ ዝረዳእካና ተመስገን። እናመሰግንሃለን፣ እናመሰግንሃለን፣ ሓላዊኻ ኣይድቅስን ይብል ቃሉ፣ ኣይታኸስን ድማ። ሃሌሉያ። ኢየሱስ፣ ስለ ዘይደቀስካ እናመሰግንሃለን፣ እናመሰግንሃለን፣ ሓላዊ ቤተይ ተመስገን፣ ሓላዊየይ ተመስገን። ሃሌሉያ። ኣሜን። እናመሰግንሃለን፣ እናመሰግንሃለን፣ እናመሰግንሃለን። እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ። ብዙሕ ኣሎ እነመስግነሉ ጎይታ። ስለ ምድሓንና ግን እግዚኣብሔር በዚ ተሓጎሱ ኢልካ ጎይታ። ስምኩም ኣብ መዝገብ ህይወት ስለ ዝተጻሕፈ፣ ስምና ኣብ መዝገብ ህይወት ስለ ዝጸሓፍካዮ ጎይታ፣ ካብቲ ዝጠፍእ እግዚኣብሔር፣ ካብታ ትጠፍእ ዓለም ስለ ዘውጻእካና እግዚኣብሔር፣ እናመሰግንሃለን ኣባ። እናመሰግንሃለን፣ እናመሰግንሃለን፣ እናመሰግንሃለን። እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ ጸጋ ስለ ደገፈኝ ኣቦ ምሕረትካ፣ ሃሌሉያ፣ ናብ ዙፋንካ ክቐርብ እንደገና ዕድል ስለ ዝሃበኒ፣ እንደገና ዕድል ስለ ዝሃብካኒ፣ ንንስሓ ዕድል ስለ ዝሃብካኒ፣ ደቂሰ ክትስእ ስለ ዝረዳእካ ጎይታ፣ ሃሌሉያ። እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ። እናመሰግንሃለን፣ እናመሰግንሃለን፣ እናመሰግንሃለን። እናመሰግንሃለን፣ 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 እናመሰግንሃለን። እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ ስለተደረገልኝ ሁሉ ኣቦ፣ ኣሜን። እኔ አመሰግንሃለሁ፣ እኔ ኣታ ስሙ ክጽውዕ ክኸውን እዩ። ስምካ ክጽውዕ ስለ ዝኸኣልኩ፣ ንስምካ ጸዊዐ ክመልቕ ስለ ዝኸኣልኩ፣ እዚ ጥበብ እዚ ንዓይ ስለ ዝገለጽካ፣ ንደቅኻ ስለ ዝገለጽካ፣ ብክርስቶስ የሱስ ጌርካ ስለ ዝገለጽካዮ ጎይታ። ኣሜን። እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ። ሃሌሉያ። እናመሰግንሃለን፣ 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 ኣባዬ፣ ንውዙዘልካ ኣለና። ሽግ ናይ ምስጋና ንውዝውዘልካ ጎይታ። እናመሰግና ኣለና ኣባ። ኣቦ ስለ ዝኾንካ ተመስገን። እናመሰግንሃለን፣ እናመሰግንሃለን፣ እናመሰግንሃለን። ካብ ንሪኦን ዘይንሪኦን ስለ ዝሓለኻ። እናመሰግንሃለን፣ እናመሰግንሃለን። እኔ አመሰግንሃለሁ፣ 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 እኔ ንበደለይ፣ ሃሌሉያ፣ ምሕረት እናቐረብካ፣ ንድኻመይ ጸጋ እናቐረብካ፣ ኢየሱስ፣ ደው ናይ ምባልና ምኽንያት ስለ ዝኾንካ ተመስገን። ሃሌሉያ። እናመሰግንሃለሁ፣ እናመሰግንሃለሁ፣ እናመሰግንሃለሁ። አመሰግንሃለሁ እግዚአብሔር። ሃሌሉያ ኢየሱስ። ተመስገን። ዘይሕለፉ ዝመስሉ መዓልታት ስለ ዘሕለፍካዮም ተመስገን፣ ተመስገን፣ ተመስገን ኢየሱስ። ሃሌሉያ ኢየሱስ ተመስገን። ሃሌሉያ ተመስገን፣ ተመስገን፣ ተመስገን። መርሖ ሞትን ህይወትን ኣብ ኢድካ ስለ ዘሎ ተመስገን፣ ተመስገን፣ ተመስገን። ዘይሕለፉ ዝመስሉ መዓልትታት ተሓሊፎም ብኣኻ ክፉእ ዘመናት፣ ዘይስገሩ ዝመስሉ ቅነታት ተሰጊሮም ኣለዉ ብናትካ ጽንዓት። ዘይሕለፉ ዝመስሉ መዓልትታት ተሰጊሮም ኣለዉ ብናትካ ጽንዓት። ተሓሊፎም፣ ተሓሊፎም፣ ተሰጊሮም፣ ተሰጊሮም፣ ተሓሊፎም፣ ተሓሊፎም፣ ተሰጊሮም፣ ተሰጊሮም። ዘይሕለፉ ዝመስሉ መዓልትታት ተሓሊፎም ብኣኻ ክፉእ ዘመናት፣ ዘይስገሩ ዝመስሉ ቅነታት ተሰጊሮም ኣለዉ ብናትካ ጽንዓት። ተሓሊፎም፣ ተሓሊፎም፣ ተሰጊሮም፣ ተሰጊሮም፣ ተሓሊፎም፣ ተሸኒፎም ተሰጊሮም ተሰጊሮም። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ዘይሓልፋ ዝመስላ መዓልታትና ዘሕለፈ እግዚኣብሔር ስሙ ይባረኽ። ሃሌሉያ። እንደገና ናይ ምስጋና ሽግ እናወዝወዝና፣ ሃሌሉያ፣ ክብሪ ክንቦ ኢና። እግዚኣብሔር ሓይለይ ክንብሎ ኢና። ሃሌሉያ። እግዚኣብሔር ሓይለይ ክንብሎ ኢና። ኣምላኽ ይመስገን። ኢየሱስ፣ ሃሌሉያ። ኢየሱስ፣ ኩላትና እቶም ንኽእል ተሲእና ኣምላኽ ይመስገን። ፍትሕ ኢልና እግዚኣብሔር ይባረኽ። ዘይሕለፋ ዝመስላ መዓልታትና ዘሕለፈ ወዲ ኣምላኽ። ሃሌሉያ። ርእስና ኣድኒና መን እዩ ካብዚ ከውፀኒ ዝበልናለን መዓልታት ንብዓትና ዝደረዘ ወዲ ኣምላኽ። ሃሌሉያ። ካብ ባርነት፣ ካብ ሲኦል፣ ሃሌሉያ፣ ዘምለጠና ወዲ ኣምላኽ። ሃሌሉያ። ሃሌሉያ። ካብቲ ጠፋኢ፣ ካብቲ በላዒ ዘውፀና ወዲ ኣምላኽ። ሃሌሉያ። ንስኻትኩም እውን ከምኡ ከም ዝነበርኩም ዘክሩ ዝብል ቃል ኣሎ። ካብኡ ካበይ ከም ዘውፀና እናሓሰብና፣ ካብቲ ናይ ጸልማት፣ ሃሌሉያ፣ ካብ ጉዳጉድና ከመይ ገይሩ ብጥበብ ከም ዘውፃና እናሓሰብና፣ መዓልቲ ምድሓንና እናሓሰብና፣ ሃሌሉያ። የስ፣ መን እዩ ካብዚ ከውፀኒ ዝበልናለን መዓልታት፣ ኩላትና መዓልቲ ምድሓንና እናዘከርና፣ ኢየሱስ ስምካ ይባረኽ፣ ንዓኻ ዝፈለጥኩላ መዓልቲ ትባረኽ እናበልና፣ የስ፣ ዘይሕለፋ ዝመስላ መዓልታት፣ ጽንኩር መዓልታት ዘሕለፈ ኢየሱስ። ዘይሕለፉ ዝመስሉ መዓልትታት ተሓሊፎም ብኣኻ ክፉእ ዘመናት፣ ዘይስገሩ ዝመስሉ ቅነታት ተሰጊሮም ኣለዉ ብናትካ ጽንዓት። ዘይሕለፉ ዝመስሉ መዓልትታት ተሓሊፎም ኣለዉ ብናትካ ጽንዓት። ዘይስገሩ ዝመስሉ ተሓሊፎም ብኢየሱስ ክፉእ ዘመናት፣ ዘይሕለፉ ዝመስሉ መዓልትታት ተሓሊፎም ኣለዉ ብናትካ ጽንዓት። ኣሜን። ዘይስገሩ ዝመስሉ ቅነታት ተሰጊሮም ኣለዉ ብናትካ ጽንዓት። ዘይሕለፉ ዝመስሉ መዓልትታት ተሓሊፎም ብኢየሱስ ክፉእ ዘመናት፣ ዘይስገሩ ዝመስሉ ቅነታት ተሰጊሮም ኣለዉ ብናትካ ጽንዓት። ተሓሊፎም፣ ተሓሊፎም፣ ተሰጊሮም፣ ተሰጊሮም፣ ተሓሊፎም፣ ተሓሊፎም፣ ተሰጊሮም፣ ተሰጊሮም፣ ተሓሊፎም፣ ተሓሊፎም፣ ተሰጊሮም፣ ተሰጊሮም፣ ዘይሕለፉ ዝመስሉ መዓልትታት ተሓሊፎም ብኣኻ ክፉእ ዘመናት፣ ዘይስገሩ ዝመስሉ ቅነታት ተሰጊሮም ኣለዉ ብናትካ ጽንዓት። ዘይስገሩ ዝመስሉ መዓልትታት ተሰጊሮም ኣለዉ ብናትካ ጽንዓት። ተሓሊፎም፣ ተሓሊፎም፣ ተሰጊሮም፣ ተሰጊሮም፣ ተሓሊፎም፣ ተሓሊፎም፣ ተሰጊሮም፣ ተሰጊሮም፣ ተሓሊፎም፣ ተሓሊፎም፣ ተሰጊሮም፣ ተሰጊሮም፣ ተሓሊፎም፣ ሒዘዮ ኮይንለይ ምስጋር። ሎሚ ደው ኢለ እንክዕዘብ ናይ ደሓር ብምሕረትካ ሓሊፈዮ ኮይንለይ ምስጋር። ሓሊፈዮ ሰጊረዮ ሓሊፈዮ ሰጊረዮ ሓሊፈዮ ሰጊረዮ ሓሊፈዮ ኣነ ሰጊረዮ ኢየሱስ ሓሊፈዮ ኣነ ሰጊረዮ ኢየሱስ ሓሊፈዮ ኢየሱስ ሰጊረዮ ሓሊፈዮ ሰጊረዮ ኣነ ሓሊፈዮ ብኢየሱስ ሰጊረዮ። ርእሰይ ኣድኒነ ዝነባዕኩሎ ኣብ ውሻጠይ ኮይነ ዘስተማሰልኩሎ ሎሚ ደው ኢለ እንክዕዘብ ናይ ደሓር ብምሕረትካ ሓሊፈዮ ኮይንለይ ምስጋር። ሎሚ ደው ኢለ እንክዕዘብ ናይ ደሓር ብምሕረትካ ሓሊፈዮ ኮይንለይ ምስጋር። ሓሊፈዮ ሰጊረዮ ሓሊፈዮ ሰጊረዮ ሓሊፈዮ ሰጊረዮ ሓሊፈዮ ሰጊረዮ ብኢየሱስ ሓሊፈዮ ኣነ ሰጊረዮ ሓሊፈዮ ብኢየሱስ ሰጊረዮ። ጸላተይ ብናዕቢ ኣብ ልዕለይ ተንስኡ ንኽፉእ ምግባሮም ንልበይ ሰበሩ። ርባ ርባ ድነ ሞት ካብቲ ዓሚቕ ጸልማት ዘይመስል ዝነበረ ዘይሕለፍ ቅንያት ብጥዑም ልሳንካ ምሳይ እናዕለልካ ሳላኻ ተዓዊተ ኮይኑለይ ሓለፋ ፍጹም ጉስነትካ ንነፍሰይ ኣዕረፋ ሰላም ሓጎስ ሂቡ ኦና ምሉእ ተስፋ ፍጹም ጉስነትካ ንልበይ ኣዕረፋ ሰላም ሓጎስ ሂቡ ኮና ምሉእ ተስፋ ፍጹም ጉስነትካ ኢየሱስ ንነፍሰይ ኣዕረፋ ሰላም ሓጎስ ሂቡ ኮና ምሉእ ተስፋ ሓሊፈዮ ሰጊረዮ ሓሊፈዮ ሰጊረዮ ሓሊፈዮ ሰጊረዮ ሓሊፈዮ ሰጊረዮ ሓሊፈዮ ሰጊረዮ ሓሊፈዮ ኣነ ሰጊረዮ ሓሊፈዮ ሰጊረዮ። ጸላተይ ብናዕቢ ኣብ ልዕለይ ተንስኡ ንኽፉእ ምግባሮም ንልበይ ሰበሩ። ርባ ርባ ድነ ሞት ካብቲ ዓሚቕ ጸልማት ዘይመስል ዝነበረ ዘይሕለፍ ቅንያት ብጥዑም ልሳንካ ምሳይ እናዕለልካ ሳላኻ ተዓዊተ ኮይኑለይ ሓለፋ ፍጹም ጉስነትካ ንነፍሰይ ኣዕረፋ ሰላም ሓጎስ ሂቡ ኮና ምሉእ ተስፋ ፍጹም ጉስነትካ ንነፍሰይ ኣዕረፋ ሰላም ሓጎስ ሂቡ ኮና ምሉእ ተስፋ ሓሊፈዮ ሰጊረዮ ሓሊፈዮ ብኢየሱስ ሰጊረዮ ሓሊፈዮ ኣነ ሰጊረዮ ሓሊፈዮ። ሰጊረዮ ብኢየሱስ ሓሊፈዮ ኣነ ሰጊረዮ ሓሊፈዮ ብኢየሱስ ሰጊረዮ። ሃሌሉያ። ጸላተይ ብናዕቢ ኣብ ልዕለይ ተንስኡ፣ ንኽፉእ ምግባሮም ንልበይ ሰበሩ። ርባርባ ድነ ሞት ካብቲ ዓሚቕ ጸልማት ዘይመስል ዝነበረ ዘይሕለፍ ቅንያት። ብጥዑም ልሳንካ ምሳይ እንዳዕለልካ ሳላኻ ተዓዊተ ኮይኑለይ ሓለፋ ፍጹም ጉስነትካ ንነፍሰይ ኣዕረፋ ሰላም ሓጎስ ሂቡ ኮና ምሉእ ተስፋ ፍጹም ጉስነትካ ንነፍሰይ ኣዕረፋ ሰላም ሓጎስ ሂቡ ኮና ምሉእ ተስፋ ፍጹም ጉስነትካ ንነፍሰይ ኣዕረፋ ሰላም ሓጎስ ሂቡ ኮና ምሉእ ተስፋ ሓሊፈዮ ሰጊረዮ። ኣሜን። ሓሊፈዮ ሰጊረዮ ሓሊፈዮ ብኢየሱስ ሰጊረዮ ሓሊፈዮ ኣነ ሰጊረዮ ሓሊፈዮ ብኢየሱስ ሰጊረዮ። ኣሜን። ሓሊፈዮ ሰጊረዮ። ኣድራሻይ ዝቐየረ፣ ኣስጊሩ ኣድራሻይ ዝቐየረ። ሃሌሉያ። ካብ መንደር ሓዘን ዘውፅአ፣ ካብ መንደር ሞት ዘውፅአ። ሃሌሉያ። ኣሜን። ሓሊፈዮ ኣነ ሰጊረዮ ሓሊፈዮ ብኣኻ ሰጊረዮ ምድረ በዳ ሓሊፈዮ ብኢየሱስ ሰጊረዮ ሓሊፈዮ ኣነ ሰጊረዮ ሓሊፈዮ ብኢየሱስ ሰጊረዮ። መርሖ ሞትን ህይወትን ኣብ ኢድካ እንዲ ዘሎ የሱስ ጉይትነትካ ልበይ ፈሊጥሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ ጉይትነት ስልጣንካ ቤተይ መሊኡሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ ጉይትነት ስልጣንካ ልበይ ገዚኡሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ የሱስ ጉይትነትካ ልበይ ፈሊጡሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ ጉይትነት ስልጣንካ ቤተይ መዚኡሎ። ነገረይ ኩነታተይ ኣኻኺበ ጉይትነትካ ነግሮ ሕማመይ ጸገመይ ኩሉ ናባኻ ኣቕሪበ ቅድሚ ገጽካ ስዕሮ ሕንቅል ሕንቅሊተይ ዝኾነኒ ናይ ህይወት ፍልላት መፍትሕ ኩሉ ምሳኻዩ ፈሊጠ ዝብል የሱስ ጎይታ ልዕልናኻዩ ዝዛረብ ኣብ ነገረይ ኣይቆጽረካኔ መፍትሕ ኩሉ ምሳኻ ይምላኽ። ሃሌሉያ ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ። ኣሜን። ውሉድ እንተሎ ምሳይ ይበል የሱስ ጎይታ። ሃሌሉያ ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ ውሉድ እንተሎ ምሳይ ይበል። ጎይታ። ሃሌሉያ ዝኣምን ተሎ ምሳይ ይበል ኢየሱስ ጎይታ። ሃሌሉያ ውሉድ እንተሎ ምሳይ ይበል ኢየሱስ ጎይታ። ኣሜን ኢየሱስ። ጌታ ነህ፣ ጎይታ ኢኻ ንስኻ። ንእመኖ ኣለና፣ ንነግሮ ኣለና ጎይትነትካ። ንስኻ ኣብ ልዕሊ ኩሉ ጎይታ። ሃሌሉያ። መርሖ ሞትን ህይወትን ኣብ ኢድካ ዝሓዝካ። ሃሌሉያ። ዝመስለካ ዘየለ፣ ኣልፋን ኦሜጋን፣ ኤልሻዳይ፣ ኢየሱስ ጎይታ። ጎይትነትካ ልብና ፈሊጡ ኣሎ ጎይታ። ኣሜን። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ኢየሱስ ጎይትነትካ ልበይ ፈሊጡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ጎይትነት ስልጣንካ ልበይ ገዚኡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ጎይትነት ስልጣንካ ቤተይ መሊኡ ኣሎ። ነገረይ ኩነታተይ ኣኻኺበ ጎይትነትካ ነግሮ፣ ሕማመይ ጸገመይ ኩሉ ናባኻ ኣቕሪበ ቅድሚ ገጽካ ስዕሮ። ሕንቅል ሕንቅሊተይ ዝኾነኒ ናይ ህይወት ግድላት መፍትሕ ኩሉ ምሳኻዩ ፈሊጠየ ዝብል የሱስ ጎይታ። ልዕልናኻየ ዝዛረብ ኣብ ነገረይ ኣይጥርጥረካኔ መፍትሕ ኩሉ ምሳኻ። ኣሜን። ምሳኻ እዩ ኣምላኸይ። ሃሌሉያ። ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ። ውሉድ እንተሎ ምሳይ ይበል የሱስ ጎይታ። ኣሜን። ሃሌሉያ። ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ። ውሉድ እንተሎ ምሳይ ይበል የሱስ ጎይታ። ሃሌሉያ። ዝኣምን ተሎ ምሳይ ይበል የሱስ ጎይታ። ኣሜን። ሃሌሉያ። ውሉድ እንተሎ ምሳይ ይበል የሱስ ጎይታ። ምሕረቱን ኣስቤ ኣቤት ዝል ኣለለካ፣ ፍቅሩን ኣስቤ ኣቤት ዝል ባርኮት ኣለለካ፣ ኣለለካ። ኧረ እንዴት አመስግኜ ልርካ፣ ኧረ እንዴት አመስግኜ ልርካ፣ ኧረ እንዴት አመስግኜ ልርካ፣ ኧረ እንዴት አመስግኜ ልርካ። ዝም ብዬ ሳስብ ሳሰላስለው እግዚአብሔር እንዴት ድንቅ ነው፣ እንዴት ድንቅ ነው፣ እንዴት ድንቅ ነው። ዝም ብዬ ሳስብ ሳሰላስለው እግዚአብሔር እንዴት ድንቅ ነው፣ እንዴት ድንቅ ነው፣ እንዴት ድንቅ ነው። ዝም ብዬ ሳስብ ሃሌሉያ ኢየሱስ። ድንቅ ነው። ኣሜን። እንዳሓሰብና ኣምላኽ ይመስገን። ሃሌሉያ። ዝም ብዬ ሳስብ ሳሰላስለው እግዚአብሔር እንዴት ድንቅ ነው፣ እንዴት ድንቅ ነው፣ እንዴት ድንቅ ነው። ምሕረቱን አስቤ አቤት ስል ፍቅሩ አለለካ፣ ፍቅሩን አስቤ አቤት ስል ባርኮት አለለካ፣ አለለካ። ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ። ዝም ብዬ ሳስብ ሳሰላስለው እገረማለሁ። ብኣኻ ይግረም፣ ብምሕረትካ ይግረም፣ ብጸጋኻ ይግረም። ብረድኤትካ ይግረም፣ ብለውሃትካ ይግረም እግዚኣብሔር፣ ብዕቤትካ ይግረም እግዚኣብሔር። ኣሜን። ዝም ብዬ ሳስብ ሳሰላስለው እግዚኣብሔር እንዴት ብምብጻሕካ ይግረም እግዚኣብሔር። እንዴት ድንቅ ነው፣ እንዴት ድንቅ ነው። ፍቅሩን አስቤ አቤት ስል ምሕረቱን አስቤ አቤት ስል ባርኮት አለ ለካ፣ አለ ለካ። ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ። አልጠፋብሽ አለኝ ከልቤ ውስጥ የእግዚአብሔርስ ፍቅር፣ በሱ አይደለም ወይ እስካሁን ድረስ ያለሁት? ትዝታ አይደለም የሚያነሳው ቢተርክለት፣ በሱ አይደለም ወይ እስካሁን ድረስ ያለሁት? የእግዚአብሔር ምሕረት አቤት፣ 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 ሰው ወዳጅነት አቤት፣ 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 የፍቅሩ ጥልቀት አቤት፣ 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 ሩህሩህነት አቤት፣ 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 የእግዚአብሔር ምሕረት አቤት፣ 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 ሩህሩህነት አቤት፣ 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 የፍቅሩ ጥልቀት አቤት፣ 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 ሩህሩህነት አቤት፣ አቤት፣ አቤት። ሃሌሉያ። ኢየሱስ ተመስገን። ስለዚህ ኣዋልድ ኢየሩሳሌም ይንዳኻ፣ ናተይ፣ ናተይ እናበላ ይስዕባኻ፣ ንዓይ እውን ፍትወይ፣ ናይ ህይወት ፈልፋሊ ዕላማየ ኢኻ። ኢየሱሰይ ሓለፋ ኣሎካ፣ ኢየሱሰይ ዝያዳ ኣሎካ። ከመይ ኢልካ እሞ ኢየሱሰይ ሓለፋ ኣሎካ። ገጽካ ርእዩ መን እሞ ካብኡ ድምለስ ኣሎ? ኣሜን። ናይ ሓጎስ ጽጋብ እንዲ ደሎ ብኣኻ ኢየሱስ። ኣሜን። ኩሉ ዘረስዕ እንዲ ዘሎካ ኢየሱስ። ኢየሱሰይ ዝያዳ ኣሎካ። ሰለስተ ዳስ ንስራሕ ኢሎሞ። በቃ ሓለፋ ስለ ዘለዎ ነብሶም ረሲዖማ። ፍትወይ ዝያዳ ኣሎካ ካብ 10,000 ጻዕዳን ቀይሕን ትምረጽ ኢኻ ኢየሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ኢየሱሰይ ዝያዳ ኣሎካ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ። እሰይ ሃሌሉያ፣ ሃሌሉያ። ፍትወይ ዝያዳ ኣሎካ፣ ኢየሱሰይ ሓለፋ ኣሎካ፣ ኢየሱሰይ ዝያዳ ኣሎካ፣ ኣቦ ናተይ ዝያዳ ኣሎካ። ስለዚ ኣዋልድ ኢየሩሳሌም ይንዳኻ፣ ናተይ ናተይ እናበላ ዘልያኻ፣ ንዓይ እውን ፍትወይ፣ ናይ ህይወት ፈልፋሊ ዕላማየ ኢኻ። ኣሜን። ኢየሱሰይ ሓለፋ ኣሎካ፣ ኢየሱሰይ ዝያዳ ኣሎካ፣ ኣቦ ናተይ ሓለፋ ኣሎካ፣ ኢየሱሰይ ዝያዳ ኣሎካ፣ ኢየሱሰይ ዝያዳ ኣሎካ፣ ኣቦ ናተይ ሓለፋ ኣሎካ። ኢየሱስ ሓለፋ ኣሎካ። ኣሜን። ሓለፋ ኣሎካ። ኢየሱስ ተመስገን። ሃሌሉያ። ኢየሱሰይ ሓለፋ ኣሎካ፣ ኢየሱሰይ ዝያዳ ኣሎካ። ስለዚ እናሻዕ እናሻዕ ልበይ ኢልዎ ዳዊት ኣብ ክንዳኻ ኮይኑ። ሃሌሉያ። ኢየሱሰይ ዝያዳ ኣሎካ፣ ኣቦናተይ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ኢየሱሰይ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ኢየሱሰይ ሓለፋ ኣሎካ። ኣሜን። ዎ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉያ፣ ሃሌሉያ። ዎ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉያ፣ ሃሌሉያ። ዎ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉያ፣ ሃሌሉያ። ናይ ዘለኣለም ህይወት ቃል ኣሎካ፣ ናበይ ክኸይድ እሞ ካባኻ? ምርጫይ እዚ እዩ ንዘለኣለም፣ ካብ ቤትካ ወጻእስ ኣይንበር፣ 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 ኣይንበር። ናይ ዘለኣለም፣ ናይ ዘለኣለም ህይወት ቃል ኣሎካ፣ ናበይ ክኸይድ እሞ ካባኻ? ካብ ቤትካ ወፅእ፣ ካብ ቤትካ ወፅእ ሳይን፣ ካብ ቤትካ ወፃኢ ሳይንበር፣ ኣይንበር፣ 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 ኣይንበር። ነብሰይሲ እምብዛ እምብዛ ፈትያትካ፣ ኣይደልን ኣይፍለን ኢላ ካባኻ፣ ትጠብቕ ኣላ ኣላ ብድሕርኻ፣ ትጠብቕ ኣላ ብድሕርኻ፣ ትጠብቕ ኣላ ኣላ ብድሕርኻ፣ ትጠብቕ ኣላ ብድሕሪ። እስኪ ነብሰይሲ፣ ነብሰይሲ እምብዛ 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 ፈትያትካ፣ ኣይደልን ኣይፍለን ኢላ ካባኻ፣ ትጠብቕ ኣላ ኣላ ብድሕርኻ፣ ትጠብቕ ኣላ ብድሕርኻ፣ ትጠብቕ ኣላ ኣላ ብድሕርኻ፣ ትጠብቕ ኣላ ብድሕሪ። ነብሰይሲ፣ ነብሰይሲ እምብዛ እምብዛ ፈትያትካ፣ ኣይደልን ኣይፍለን ኢላ ካባኻ፣ ትጠብቕ ኣላ ኣላ ብድሕርኻ፣ ትጠብቕ ኣላ ብድሕርኻ፣ ትጠብቕ ኣላ ኣላ ብድሕርኻ፣ ትጠብቕ ኣላ ብድሕርኻ። ካብ ሽሕ መዓልቲ ኣብ ደንበ ረሲኣን፣ ኣብ ቤትካ ሕሸኒ ምሳኻ ምዃን። ካባኻ ዘይኮነ ኣይኹነኒ፣ ንምሉእ ዘመነይ ይትረፈኒ፣ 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 ይትረፈኒ። ካብ ሽሕ መዓልቲ ኣብ ደንበ ረሲኣን፣ ኣብ ቤትካ ሕሸኒ ምሳኻ ምዃን። ካባኻ ዘይኮነስ ኣይኹነኒ፣ ንምሉእ ዘመነይ ይትረፈኒ፣ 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 ይትረፈኒ። ነፍሰይሲ፣ ነፍሰይሲ እምብዛ፣ እምብዛ ፈትያትካ። እንታይ ኢላ? ኣይደልን ኣይፍለን ኢላ ካባኻ። ትጠብቕ ኣላ፣ ኣላ ብድሕሬኻ። ትጠብቕ ኣላ ብድሕሬኻ። ትጠብቕ ኣላ፣ ኣላ ብድሕሬኻ። ትጠብቕ ኣላ ብድሕሬኻ። ነፍሰይሲ እምብዛ፣ እምብዛ ፈትያትካ። እንታይ ኢላ? ኣይደልን ኣይፍለን ኢላ ካባኻ። ትጠብቕ ኣላ፣ ኣላ ብድሕሬኻ። ትጠብቕ ኣላ ብድሕሬኻ። ትጠብቕ ኣላ፣ ኣላ ብድሕሬኻ። ትጠብቕ ኣላ ብድሕሬኻ። ስጉምትታተይ ኩሉ ኣብ ኣጸድካ። ካልእ ኣይደልን ክፍለ ካባኻ። ስጉምትታተይ ኩሉ ኣብ ኣሰርካ። ደቂቕ ኣይደልን ክፍለ ካባኻ። ኣይደልን ክፍለ ካባኻ። ኣይረክብን ደልየ እውን ከማኻ። ኣይደልን ክፍለ ካባኻ። ኣይረክብን የሱሰይ ከማኻ። ነፍሰይሲ እምብዛ፣ እምብዛ ፈትያትካ። ኣይደልን ኣይፍለን ኢላ ካባኻ። ትጠብቕ ኣላ፣ ኣላ ብድሕሬኻ። ትጠብቕ ኣላ ብድሕሬኻ። ትጠብቕ ኣላ፣ ኣላ ብድሕሬኻ። ትጠብቕ ኣላ ብድሕሬኻ። ናይ ዘለኣለም ህይወት ቃል ኣሎካ። ናበይ ክኸይድ እሞ ካባኻ? ካብ ቤትካ ወጻኢ ኣይነበር፣ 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 ኣይነበር። ካብ ሽሕ መዓልቲ ኣብ ደንበ ረሲኣን፣ ኣብ ቤትካ ሕሸኒ ምሳኻ ምዃን። ምርጫይ እዚ እዩ ንዘለኣለም። ካብ ቤትና ወጻኢስ ኣይነበር፣ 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 ኣይነበር። ምሕረቱን ኣስቤ ኣበስል በዚ ቃል እዚ እግዚኣብሔር ኣምላኽ ይመስገን ኩሉ ግዜ ክነስተንትን ኣለና። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታን ኣምላኽን እዩ። ኣብ ዘለኹሞ ትቅመጡም ጎይታ ይባርኩም። እግዚኣብሔር ኣምላኽ ይመስገን። እንኳዕ ናብ ቤት እግዚኣብሔር ብሰላም መጻኹም። ኣሜን። ናይ ሓደ ክልተ ደኣ ናይ ክልተ። እንኳዕ ብሰላም ናብ ቤት እግዚኣብሔር መጻኩም። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። እቶም ቀልጢፍና ዝመጻና ጎይታ ይባረኸና። እቶም ድሕርና ዝመጻና ኸዓ ጎይታ ክባረኸና ኸዓ ንምጻእ። እግዚኣብሔር ኣምላኽ ይመስገን። ዳርጋ 11 ከባቢ ቀረበስ ብዙሕ ሰብ ኣይነበረን። ቀረበ ማለት 10 ዘይኮነስ 11 ምስ ቀረበ ኣብ ጸሎትካ ዝተወሰነ ሰብ ራእይ ጌርና ማለት እግዚኣብሔር ኣምላኽ ይመስገን። ስለዚ ምምጻእና ዘይተረፈና ኣቐዲምና ንምጻእ። ዋጋ ተኸፍል ድያ? እወ። ስለዚ እግዚኣብሔር ኣምላኽ ይመስገን፣ ጎይታ ይባርኩም። I think ሓድሽ ሰብ ኣብ መንጎና የለን ይመስለኒ። ሓድሽ ዝመጸ ሎም መዓልቲ ዝመጸ ወይ ጠፊኡ ዝቐነየ የብልናን። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ እቲ መደብና ከም ልሙድ እዩ ዘሎ። እቲ ናይ ረቡዕ ተኸታታሊ ትምህርቲ ዘሎ ይቕጽል ኣሎ። ኣብኡ ትመጹ ዘለኹም ከዓ ጎይታ ይባርኩም። እግዚኣብሔር ኣምላኽ ይመስገን። ምናልባት ዘይጠዓመኩም እንተ ደኣ ኮይኑ ከዓ፣ እንተ ዘይጠዓመኩም ዝግበር ነገር የለን። እግዚኣብሔር ኣምላኽ ይመስገን። ኣምላኽ ከምኡ ዓይነት መኣዲ ከዳልወልኩም ከዓ ማለት እግዚኣብሔር ኣምላኽ ይመስገን። ስለዚ ጎይታ ይባርኩም። እቶም ዋጋ ከፊልኩም ትመጹ ዘለኹም ብዙሕ ነገር ከም ዝተምሃርና፣ ወረ ኣምላኽ ተማሂርካ ኣይውዳእን እዩ። ሓድሽ ነገር ትፈልጠሉ። ተጽበ ሓድሽ። እግዚኣብሔር ኣምላኽ ይመስገን። ሓድሽ ተዘይከውን ነይሩ ቃል ኣምላኽስ ኣይምስዓብናይ ነይርና። ስለዚ ነዘን ተሪፈና ዘለዋ ክልተ ድየን? I don't know፣ ማን ሰለስተ ወይ ክልተ ማለት እግዚኣብሔር ኣምላኽ ይመስገን። ከም ፍቓድ ኣምላኽ ናበን ክንመጽእ ከዓ የተባብዐኩም። ክብሪ ንኣምላኽ ይኹን። ካልእ ፕሮግራምና ከም 10 እዩ፣ ኣይተለወጠን። ሰዓት 10 ክንመጽእ ከዓ ንጋደል። ኮነ እንድዩ? ኮነ እንድዩ? ተጋደሉ ኢሉ ኣሎ፣ ገድሊ ስለ ዘሎ እዩ። ስለ ዝጠዓመካ ኣይኮንካን ትመጽእ። እንታይ ደኣ ዋጋ ከፊልካ። ክርስቶስ ጎይታ እዩ። እታ ናይ ባይብል ስታዲ ተንብቡ ዘለኹም ከዓ፣ ተንብቡ ዘለኹም ጎይታ ይባርኩም። ኣምላኽ ዕዙዝ ይባርኩም። እግዚኣብሔር ኣምላኽ ይመስገን። ተባሂሉ ከም ተጻሕፈ ከም ዝብልዎ እዩ ዘሎ ሎሚ። ከም ዝብል ማለት ተባሂሉ ከም ዝጸሓፈ ዝብል ዘይኮነሲ ተባሂሉ ከም ዝጸሓፈ ከም ዝብልዎ። ረዲኣትኩም ድያ? ተብሎ እንደተጻፈ ዘይኮነሲ ተብሎ እንደተጻፈ እንደሚሉት። ሕጂ ካልእ ኣንቢብልካ እምበር ባዕልኻ ዘየንበብካን ማለት እዩ። ሕጂ ባዕልናስ ክነንብብ ኣለና ማለት እዩ። ሕጂ ብዙሕ ሓደ ግዜ እቲ ስብከት ስለ ዝሰማዕካ፣ ካልእ ካልእ ስለ ዘበልካ፣ በቃ ዘንብብካ ኮይኑ ይስምዓካ። ገለ ባዕልና ክነንብብ እግዚኣብሔር ኣምላኽ ይመስገን። ኣብ ማቴዎስ ምዕራፍ 24፣ 4:15። እቲ ብነቢይ ዳንኤል እተባህለ ናይ ጥፍኣት ርኽሰት ኣብታ ቅድስቲ ስፍራ ቆይሙ እንተሪእኹም፣ እቲ ዘንብብ እንታይ ይገብር? የስተውዕል። እንታይ ዝገብር? እቲ ዘንብብ እንታይ ይገብር? የስተውዕል። ብዛዕባ እቲ ናይ መጨረሻ ዘመን ይዛረብ ዘሎ ጎይታ የሱስ ክርስቶስ ኣብ ናይ ምዕራፍ 24 ማለት እዩ። ስለዚ ተዘየንብብካ እዚ ምስትውዓል የለን ማለት እዩ። ዘመንካ ኣይትፈልጦን ኢኻ። ዝኸይድ ዘሎ ነገራት ኣይትፈልጥን ኢኻ ማለት እዩ። እንተ ደኣ ኣንቢብካ ግን ተስተውዕል ማለት እግዚኣብሔር ኣምላኽ ይመስገን። ስለዚ እቲ ዘንብብ እዩ ዘስተውዕል። እቲ ዘንብብ እዩ ዘመኑ ዝፈልጥ። እቲ ዘንብብ እዩ እዚ ቃል ኣምላኽ እዩ፣ እዚ ከዓ ቃል ኣምላኽ ኣይኮነን ኢሉ እንታይ ዝመሚ ማለት እዩ። ዘጽሪ። እንተ ዘየንቢብካ ግን ወላ ሓንቲ ተስተውዕልና፣ ዘመንካ ኣይትፈልጥና። ስለዚ እቲ ምንባብ ንመን ይጠቕመና? ንዓና ንመጀመርያ። ንዓና ይጠቕመና መጀመርያ፣ እግዚኣብሔር ኣምላኽ ይመስገን። ካልኦት ከዓ ነቶም እንምስክረሎም ድዩ፣ ንብዙሕ ነገር ክጠቕመና ይኽእል። ቃል ኣምላኽ እንተ ዘይመሊእና ግን ሰባት እንተ ሓቲቶምና ብግቡእ ምላሽ መታን ክንህብ እንታይ ኢና ንምልስ? እንታይ ኢና ንምልስ? እግዚኣብሔር ኣምላኽ ይመስገን። ስለዚ ማለት ፑሽ ይገብረኩም ወይ ከዓ ኢንካሬጅ ይገብረኩም ከተተባብዑ ማለት እዩ። ሕጂ ምኽንያት የብላን መቸም እዚኣ። ሳላ ቴክኖሎጂ ዋላ እንዳኸድካ ክሰምዓ ትኽእላ። ዋላ እንዳኸድካ፣ ዋላ ኣብ መኪናኻ ድዩ ኣብ ዝኾነ፣ እተን ዝተዋህባ ኣብ ሞባይልካ ድዩ ኣብ መኪናኻ። ሕጂ እዚ ምኽንያት የላን ማለት እዩ። ግዜ የብለይን ዝበሃል እዚ የላን ማለት እዩ። ስለዚ ኣብርሃም ኣምላኽ ይመስገን ሰለስተ ኣርባዕተ ምዕራፍ ምንባብ፣ መዓልቲ ምንባብ፣ very simple, very simple ማለት እዩ። ስለዚ ኣጆኹም ኣንብቡ ማለት እዩ። ኣብርሃም ኣምላኽ ይመስገን። I think ዘጸኣት መወዳእታ ገጽና ኢና ዘለና። ስለዚ ክተንብቡ ከዓ የተባብዐኩም። እግዚኣብሔር ኣምላኽ ይመስገን። ካልእ እንተዘይሃልዩ ናብ ሞባእን ዕሽርን ክንሓልፍ ኢና። እግዚኣብሔር ኣምላኽ ይመስገን። መዘምራን ከዓ ጎይታ የሱስ ክርስቶስ ይባርኩም። ኩልኹም ጸሎት ዘገልገለትና ሓፍቲ ኣርያም፣ ኣብ ዝተገልገሉ ኩልኹም፣ ኣብ ሜድያ፣ ኣብ ሙዚቃ፣ ኣብ ናይ ድቁና፣ ኣብ ናይ ደቅና፣ ኣብ ኩሉ ኣምላኽ ብጎይታ የሱስ ክርስቶስ ዓስብኹም ይፍደኹም። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ነጽና ኣብዚ ክትመጽእ እያ እሞ ስለ ሞባእን ዕሽርን ክንጽሊ ኢና። ጸሊ። ጎይታ ነመስግነካ ኣለና። ኣባ፣ ኣባ ኢልና ንኽንጽውዕ እግዚኣብሔር መሰል ውልድነት ስለ ዝሃብካና ተባረኽ። ሕጂ ድማ ደጊምና ነመስግነካ ኣለና፣ ከነመስግነካ። እግዚኣብሔር ኣምላኽ እየ፣ ካብቲ ድሃብካና ህያብ ድማ ናብ ቤትካ ሒዝና መጺና ኣለና እሞ ንዑ ድማ ክትባርኾ። ነቶም ከምጽኡ ዘይከኣሉ ድማ እግዚኣብሔር ኣምላኽ እየ፣ ብኹሉ ክትባርኾም ክትረድኦም ብሽም የሱስ ክርስቶስ ስም ሓደ ኣምላኽ ኣሜን። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሕጂ ኸ እንታይ ኢና ክንጸባበ? ናይ ንጉስ ቃል ማለት እዩ። ክብሪ ንኣምላኽ ይኹን። ስለዚ ብጸሎት ኣምላኽ ክራኸበና ጸኒሑ፣ ብመዝሙር፣ ብምሃብ፣ ብሕብረት ማለት እዩ። እግዚኣብሔር ኣምላኽ ይመስገን። ሕጂ ኸዓ እስከ እግዚኣብሔር ከ እንታይ ክብል እዩ ባዕሉ ማለት እግዚኣብሔር ኣምላኽ ይመስገን። ክንሰምዕና ደሳለ ሓወይ ናብዚ ክዕድሞ እዩ እሞ ቃል ኣምላኽ ዘካፍል ሓወይ ንሱ እዩ። እግዚኣብሔር ኣምላኽ ይመስገን። ሃሌሉያ። ከመይ ቀኒኹም? ኢየሱስ ጎይታ እዩ። ሕያዋይ ጓሳ ምሳና ስለ ዘሎ ኣብዚ ኣለና። ኣሜን ዶ? እሱ ስለ ዝሞተ፣ ሞትና ስለ ዝሞተ፣ መርገምና ስለ ዝወሰደ፣ ሓጢኣትና ስለ ዝወሰደ። ፕሬዝ ጋድ። ኣብዚ ስለ ዘለኹም ሲ እግዚኣብሔር ኣምላኽ ምሳኹም ስለ ዘሎ እዩ። እቲ ሕያዋይ ጓሳ ምሳኹም ስለ ዘሎ እዩ። ሕያዋይ ጓሳ ኣለኒ እስኪ በሉ። ሕያዋይ ጓሳ ኣለኒ። ጓሳ ኣለኒ ኮንኩን ትብሉ ኣለኹም፣ ኣስተውዕሉ። ሕያዋይ። ኣብቲ ጓሳ እውን ፍልልይ ኣሎ ማለት እዩ። ኣብቲ መጉሳይ እውን ፍልልይ ኣሎ ማለት እዩ። ዋው! ኣይገርመኩም? ሕያዋይ ጓሳ ኣነ ክብል ከሎ ጎይታ ደስ ኣይብልን? እቲ ሕያዋይ ጓሳ ሲ ንኹላትና ከምዚ ገይረ ኣኻኺብና። ሎሚ ክንርኢ ክኢልና፣ ሕያዋይ ስለ ዝኾነ ንሱ። ንሎሚ ክንሪኣ ሲ ክኢልና፣ ሕያዋይ ስለ ዝኾነ። ሕያዋይ ጓሳ ስለ ዝኾነ ከዓ እዞም ኣብ ቅድሜና ዘለዉ ከዓ ኣኒቨርሰሪ ውዒሎም ትማሊ። እስኪ ኣጣቕዑሎም እዞም ብሩኻት። ያ ሕያዋይ ጓሳ ስለ ዝኾነ ማለት እዩ። ኤቭሪ ዲቴይል፣ ኤቭሪ ዲቴይል ክነመስግኖ ከለና እግዚኣብሔር ከዓ ኤቭሪ ዲቴይል ነገርና ከዓ ይባርኽ። ዮዲታ ከዓ ነዊሕ ግዜ ጠፊእኺ ነርኪ፣ እንኳን ደሓን መጻኺ። ፕሬዝ ጋድ። ሃሌሉያ። ሽሙ ይባረኽ። ከመይ ቀኒኹም? ኩሉ ሰላም እዩ። ኩሉ ሰላም እዩ ምሽ? ኣምላኽ ዝተመስገነ ይኹን። እግዚኣብሔር ምስኡ ዝኾነ ህዝቢ ኩሉ ግዜ ሰላም እዩ። ሃሌሉያ። ኣምላኽ ምስኡ ዝኾነ ህዝቢ ኩሉ ግዜ እንዳጠሓሰ እዩ ዝነብር። ኣምላኽ ምስኡ ዝኾነ ኩሉ ግዜ ኣይሰግእን እዩ። ኣብ ኩሉ ኩነታት፣ ብዘየገድስ ብዝሓልፎ ኩነታት፣ ኣብ ምድሪ ክሰብ ዘለኻ ብብዙሕ ነገር ክትሓልፍ ኢኻ። ግና ኸ ንሱ ናይ እግዚኣብሔር ዕቤት እንዳረኣየካ እዩ ዝኸይድ። እቲ ትሓልፎ ኩሉስ ናይ እግዚኣብሔር ህያውነት እንዳረኣየካ እዩ ዝኸይድ። እሱ ትሓልፎ ኩሉስ ናይ እግዚኣብሔር ጉስነት እንዳረኣየካ እዩ ዝኸይድ። ጉስነት ጥራይ ከዓ ዘይኮነስ ህያውነቱ። ሃሌሉያ። ስለዚ ኤቭሪ ዴይ ክንነብር ከለና ኣብዚ ምድሪ ክንመላለስ ከለና ብዘየገድስ ኣብቲ ንሓልፎ ኣብኡ ንጠምት፣ ናብ እግዚኣብሔር ንጠምት። ጴጥሮስ ጎይታ የሱስ ክርስቶስ በቲ ማዕበላት በቲ ማይ ክኸይድ ከሎ ምስ ረኣዮ፣ ዋ፣ ክመጽእ ኢሉ ክኸይድ ምስ ጀመረ ዓዲ ሰላም እዩ ነይሩ። ናብ ጎይታ ክጥምት ከሎ፣ በቃ ምንም ሽግር ኣይነበረ። ድሓር ንታሕቲ ምስ ጠመተ ግን እንታይ ኮይኑ? ስለዚ ንታሕቲ ኣይንጠምት፣ ናብ ነገራት ኣይንጠምት። ናብ ጎይታ ክንጥምት ከለና ግን ኣምላኽ ዝተመስገነ ይኹን። ሃሌሉያ። ነገር ክንሰግሮ ከም ንኽእል ንፈልጥ እሞ ንሰግሮ። ሃሌሉያ። ሽምካ ይባረኽ ጎይታ፣ ነመስግነካ ኣለና። ስለቲ ግሩም ሕያውነትካ ተመስገን። ስለቲ ግሩም ጉስነትካ ተመስገን። ስለቲ ድንቂ ስራሕኻ ተመስገን። ብጎይታ ብየሱስ ክርስቶስ ውሉድካ ክንከውን ስለ ዝዓደግካና ነመስግነካ ኣለና። ኣምላኸ እግዚኣብሔር ንዘለኣለም ምሳኻ ክንነብር ሕያዋይ ጓሳ ልኢኽካልና ኢኻ እሞ ተመስገን። ብዘለኣለማዊ ምድሓን ኣድሒንካና ኢኻ እሞ ተመስገን። ኣብ ምድሪ ደሎ ኣይንጥምትን፣ ኣብ ዙርያና ደሎ ኣይንጥምትን፣ ግናኸ ናባኻ ንጥምት ኣለና። ኣዒንተይ ናባኻ ኣልዕል ኣለኹ ንብል ኣለና። ናብ ኣኽራን ደይኮነስ ናባኻ፣ ናብቲ ንተኣማመነሉ ነገር ደይኮነስ ናባኻ፣ ናብቲ ንሕና ተምሃርናዮ ትምህርቲ ንፈልጦ ፍልጠት ደይኮነስ ናባኻ ንጥምት ኣለና። ምክንያቱ ሕያዋይ ጓሳ ንስኻ ስለ ዝኾንካ። ሕጂ ድማ መሃረና። ብየሱስ ክርስቶስ ስም እግዚኣብሔር ኣምላኽ ኣብ ውሽጥና ክጥዕ ዝግብኦ ነገር ኣጥዕዮ። ክረግፍ ዝግብኦ ነገር ክረግፍ ፍቓደኛታት ኮይና ኣለና። ክስበር ዝግብኦ ተሎ እግዚኣብሔር ክትሰብሮ ፍቓደኛታት ኮይና ኣለና። ክትከል ዝግብኦ ነገር ተሎ ክትተክል ፍቓደኛታት ንኸውን ኣለና። ሕጂ ስርሓና። ብኢየሱስ ዘለኣለማዊ ሽም ኣሜን። እግዚኣብሔር ይባረኽ። ደስ ይብለኒ ኣብዚ ኣብ ማእኸልኩም ኮይነ ምሳኹም ሓሳብ እግዚኣብሔር ክካፈል፣ ምኽንያቱ እግዚኣብሔር ኣምላኽ ብደሙ ዝዓደገ ህዝቢ ስለ ዝኾነ ኣምላኽ ዝተመስገነ ይኹን። ክብሪ ንእግዚኣብሔር ይኹን። ስለዚ ሎማዓንቲ ሓቢርና ንሪኦ ሕያዋይ ጓሳ ዝብል ሓሳብ እዩ። እግዚኣብሔር ይባረኽ። እዚ ሕያዋይ ጓሳ ዝብል ሓሳብ ኣብ ዮሃንስ ምዕራፍ 10 ኢና ንሪኦ። ፍቺ ሓወይ እንድሕር ደኣ ኣንቢብካለይ ምዕራፍ 1 ቁፅሪ 1። እግዚኣብሔር ኣምላኽ ዝተመስገነ ይኹን። ሕያዋይ ጓሳ ዝብል ሓሳብ ሓቢርና ክንርኢ ኢና። ንምንታይ ሕያዋይ ጓሳ ዝብል ሓሳብ ኣብኡ ጀሚሩ ድማ ሓቢርና ክንርኢ ኢና። ትርጉሙ እንታይ ምዃኑ ድማ ክንርድኦ ኢና። ኣምላኽ ዝተመስገነ ይኹን። ሃሌሉያ። ካብ 1 ክሳብ ክንደይ? ቁፅሪ 1 እሞ በባቐስ እንዳበልና እንዳፅናዕና ስለ ንኸይድ እሺ። ሓንቲ ኣንቢብካ በል። እቲ ናብ ደንበ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ ብሓቂ ይብለኩም ኣለኹ። እቲ ብኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ። ንዕኡ እቲ ሓላዊ ደገ ይኸፍተሉ፣ እተን ኣባጊዕ እውን ቃሉ ይሰምዓ። ነተን ኣባጊዑ ኸዓ በብስመን ጸዊዑ የውፍረን። ነተን ኣባጊዕ ምስ ኣውፍረን ድማ ቀቅድመን ይኸይድ፣ እተን ኣባጊዕ እውን ድምፁ የለልያ እየን እሞ ይስዕብኦ። ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይጋልባ እምበር ኣይስዕብኦን እየን። ስለዚ ኢየሱስ እዚ ምስላ እዚ መሰለሎም፣ ንሳቶም ግና ነቲ ተዛረቦ ኣየስተውዓልዎን። 14 ንበል። ሕያዋይ ጓሳ ኣነ እየ፣ ኣባጊዐይ እፈልጠን፣ እተን ኣባጊዐይ እውን ይፈልጣኒ እየን። ኣሜን። ሕያዋይ ጓሳ ኣነ እየ፣ ነባጊዐይ እፈልጠን፣ እቲ ነባጊዐይ እውን እንታይ ይገብራኒ? ይፈልጣኒ። ሕጂ ሕያዋይ ጓሳ ኣነ እየ ክብል ከሎ ጎይታ የሱስ ክርስቶስ፣ መጀመርያ ሕቶ ክንሓቶ ዝግባኣና፣ ካብ ምንታይ ተበጊሱ እዩ ጥር ኢሉ ሕያዋይ ጓሳ ዝብል ዘሎ? እንታይ መበገሲኡ? ጎይታ የሱስ ክርስቶስ መቸም ብዘይ ምኽንያት ዝኾነ ነገር ኣይዛረብን እዩ። ሕያዋይ ጓሳይ ክብል ከሎ ካብ ምንታይ ዝብገስ ዘሎ? እንታይ እዩ ደሪኽዎ ከምኡ ንኽብል? እንታይ እዩ ደፊእዎ ከምኡ ንኽብል? እዚ ሲ ካብቲ ሓደ ተልእኾ ናቱ ኣብዚ ምምፅኡ ምዃኑ ሲ የተንብሃሎ እሞ፣ እንታይ እዩ ከምኡ ንኽዛረብ ዝገበሮ ኩነት መድረኽ? ጎይታ የሱስ ክርስቶስ ኤቭሪደይ ዝነብረ ናብራ ኩለን ትርጉም ኣለዎ ናብ ህይወት እዚ ምድሪ እዚ። እኳንስ ጎይታ ንሕና ከማን ኣብዚ ምድሪ ክንመላለስ ከለና ኤቭሪ ዲቴይል እግዚኣብሔር ይፈልጦ እዩ። ኣጋጣሚ ዝበሃል ኣብ ህይወትና ኣሎ ድዩ? ኩሉ ንሓልፎ ፍቓድ እግዚኣብሔር እዩ። ኣምላኽ ዝፈልጦ እዩ። ዋላ ብጎቦ ተሓለፍካ፣ ዋላ ብስንጭሮ ተሓለፍካ፣ ዋላ ብሓዊ ተሓለፍካ እግዚኣብሔር ዕላማን ምኽርን ኣለዎ ማለት እዩ። ስለዚ ጎይታ የሱስ ክርስቶስ ኣብዚ ቦታ እዚ ምዕራፍ 10 ሕያዋይ ጓሳይ ክብል ከሎ ቁሩብ መታን እቲ ሓሳብ ክርዳእና፣ ንምንታይ ከምኡ ከም ዘለ መታን ክርዳእና ምዕራፍ 8 ክንምለስ ኢና። ኣብ ምዕራፍ 8 ዝተፈጥረ ኩነት ክንርኢ ኢና። ኣምላኽ ዝተመስገነ ይኹን። ኣብኡ ብጣዕሚ እቶም ጓሶት ኢና ኢሎም ንነብሶም ዝሓስቡ ንጎይታ የሱስ ክርስቶስ እንታይ ዓይነት ሽግር ከም ዝፈጥሩሉ ዝነበሩ ሓቢርና ክንርኢ ኢና እሞ ካብኡ ተበጊስና ንምንታይ ጎይታ የሱስ ክርስቶስ ሕያዋይ ጓሳይ ከም ዝበለ ክንርኢ ኢና። ኢየሱስ ጎይታ እዩ። እግዚኣብሔር ይመስገን። እምበር ኣብ ምዕራፍ 8 ክንርኢ ከለና ጸሓፍትን ፈሪሳውያን ድማ ኣብ ዝሙት ተረኽበት ሰበይቲ ሒዞም ናብ የሱስ ክርስቶስ ከም ዝመጹ እሞ ክጭፍጭፉዋ ከም ዝደለዩ ኢና ንርኢ። ሕጂ ኣብዚ መድረኽ እዚ ጎይታ የሱስ ክርስቶስ ኩላትኩም ትፈልጥዎ ሓሳብ እዩ። ጽሑፍ ጽሒፉ ሪኦም ነብሶም መዚኖም እታ ፍርዲ ዋላ ሓደ ክገብራ ስለ ዘይከኣለ ኩሎም ሃዲሞም ከይዶም ጎይታ የሱስ ክርስቶስ ከዓ ኪድ በል ዝፈርደክ ተዘየለ ኪድ ኢልዋ፣ ምሽ ሓቀይ? ሕጂ ኣብዚ ኩነት እዚ ብጣዕሚ ሓደ ዘባሳጭዎም ኩነታት ከም ዘሎ ንርኢ። እቲ ዘባሳጭዎም ኩነታት ድማ ንሳቶም ጓሶት ምዃኖም እዮም ንነብሶም ዝፈልጡ። ስለዚ ድማ ሕጊ ሒዞም መጺኦም። ሓጢኣት ዝገበረ ክቕጥቀጥ ክጭፍጨፍ። ሕጂ እዚ እቲ ንሳቶም ዝፈልጥዎ ዓይነት ጉስነት ዝነብሮ ዝነበሩ ንህዝቢ ዘሳቒ፣ ንህዝቢ ዝጭኩን፣ ንህዝቢ ድማ ካብ ሕጊ ናብ ሕጊ ዝወስድ፣ ንህዝቢ ድማ ካብ ባርነት ናብ ባርነት ዝወስድ ዓይነት ኣካይዳ እዮም ዝኽተሉ ነይሮም። እዚኦም እቶም ኣርኣያታት ዝበሃሉ ማለት እዩ። ፈለጥቲ ሕጊ ዝበሃሉ፣ ሕጊ ዝፈልጡ፣ መምሃራን፣ መራሕቲ፣ ህዝቢ ክመርሑ ዝተሾሙ እሲ እንታይ ዝገብሩ እዮም? ሓረድቲ፣ ቀተልቲ ኮይኖም ኢና ንሪኦም ኣብዚ ቦታ እዚ። ሕጂ ኣብዚ ኩነት እዚ ጎይታ የሱስ ክርስቶስ ክሪኦም ከሎ እዞም ሰባት እዚኣቶም ዋላ ሓንቲ ድንጋፀ ዘይብሎም፣ ዋላ ሓንቲ ርሕራሐ ዘይብሎም፣ ሕያውነት ዘይብሎም፣ ንፍርዲ ዝቀዳደሙ መራሕቲ ኢና ንርኢ። እታ ንፍርዲ ሒዞማ ዝመፁ ግን ጎይታ የሱስ ክርስቶስ ብሕያውነቱ ተበጅዋ። እምበር ኣብዚ ምዕራፍ 8 እዚ ኩነት ኮይኑ ክካትዑ ከለዉ ምስ ጎይታ የሱስ ክርስቶስ ብዙሕ ነገር ክብሎም ከሎ እቲ ንሳቶም ዝገብሮ ነገር ንኣምላኽ ዘየኽብር ምዃኑ ክነግሮም ከሎ ንሳቶም ናይ ኣቦታቶም፣ ንሳትኩም ናይ ኣቦታት ኢኹም ትገብሩ ክብሎም ከሎ እንዳሓረቑ እንዳተበሳጩ፣ ኣነ ስራሕ ኣቦይ ይሰርሕ ኣለኹ፣ ንሳትኩም ከዓ ናይ ኣቦኹም ትገብሩ ኣለኹም ክብሎም ከሎ እንዳተበሳጨው ክኸዱ ከለዉ ንርኢ። ስለዚ እምበር እቲ ኣብ ምዕራፍ 8 ዘሎ ነገር ናብ ምዕራፍ 9 ክሰግር ከለዉ እንደገና እውን ንሳቶም እንታይ ገብሩ ከይዶም ኣብ ኣፍ ደገ ዝነበረ ሰብ ጎይታ የሱስ ክርስቶስ እንታይ ገይርዎ? ኣብቲ ቤተ መቕደስ ኣብ ምዕራፍ 8 እንታይ ኢና ንርኢ? ጎይታ የሱስ ክርስቶስ ተደፊኡ ንደገ ከውፅዎ ከለዉ ሓሪቖም፣ በቃ ንስኻ ውፃእ ኢሎም ክቐትልዎ፣ እምኒ ኢሎም ክቐትልዎ ምስ ደለዩ ጎይታ የሱስ ክርስቶስ እንታይ ገይሩ? ብማእኸሎም ሓለፈ ብለን። ምኽንያቱ ነቲ ናቱ ጉስነት፣ ነቲ ናቱ ፍሉይ ጉስነት እንታይ ክገብሮ ኣይከኣሉን፣ ሃንድል ክገብርዎ ኣይከኣሉን። ንሱ ዝገብሮ ዘሎ ንሳቶም ዝገብሮ ዘሎ ፈጺሙ ዘየራኽብ ኮይኑ፣ ንሕናስ ካብ ኣቦና ኣብርሃም ኢና፣ ንስኻ መን ኢኻ? እንታዋይ ኢኻ? እስኻስ እንታዋይ ኢኻ ንዓና ከምኡ ትብለና? ንሕና እኮ ካብ ኣቦና ኣብርሃም ኢና። ንስኻ ጋኔን ክህልወካ ኣለዎ ኢሉ። ሕጂ ረእዩ እምበኣር ማዕረ ክንደይ ዕውራት ምዃኖም፣ ማዕረ ክንደይ ዕውራት ምዃኖም እምበኣር ረእዩ። ጎይታ የሱስ ክርስቶስ ንዓኣቶም እውን እንታይ ዝገብሮም ዘሎ እንድሕር ደኣ ኢልና፣ ይምህሮም እዩ ዘሎ፣ የርእዮም ዘሎ። እቲ ትኽክለኛ ጓሳ ከምዚ ክገብር ዝግብኦ፣ ኣብ ቤተ መቕደስ እንዳኸደ ምድሓን እዩ ክገብር ዝግብኦ፣ ኣብ መገዲ እንዳኸደ ምድሓን እዩ ክገብር ዝግብኦ። ንሳቶም ግን እንታይ ገይሮም? እምኒ ኣልዒሎም ጨፍጭፍዎ ደልዮም። ሎም መዓንቲ እምበኣር ኣምላኽ ዝተመስገነ ይኹን። ሕያውነት ናይ ጎይታ የሱስ ክርስቶስ ኣብ ህይወትና ብሓይሊ ክደምቕ እዩ። ብህይወትና ንሓልፎ፣ ንሕና ንገዛእ ርእስና ጓሶት ክንኮና እንደሊ ነገር ተሎ፣ ሎም መዓንቲ ኣነ ሕያዋይ ጓሳ ይብለና ኣሎ። ሕጂ ንምንታይ ሕያዋይ ጓሳ ክኸውን ኣድልዩ እንድሕር ደኣ ኢልና፣ ኣብቲ ዘመን እቲ ጉስነት ንእስራኤላውያን ሓድሽ ነገር ኣይኮነን። ጥሬት ዘይብሉ የለን። ጉስነት ዘይፈልጥ የለን። ኩሎም ይፈልጥዎ እዮም። እቲ ጉስነት ይፈልጥዎ እዮም። ግናኸ እዚ ሕያዋይ ጓሳ ዝበሃል ጉስነት ግን ኣይፈልጥዎን እዮም። ሕያውነት ዘለዎ ጉስነት ግን ኣይፈልጡን እዮም። ስለዚ ጎይታ የሱስ ክርስቶስ እንታይ ይገብር ኣሎ እምበኣር? በቲ ንሳቶም ዝፈልጥዎ ቋንቋ ክረድኦም ይመጽእ። ሕያዋይ ጓሳ ኣነ እየ። ዋይ እንድሕር ደኣ ኢልና፣ እቲ ዘርእይዎ ዝነበረ ጭኮና ናይ ሕያዋይ ጓሳ ኣይኮነን። እቲ ቀታሊ ዝኾነ ኣካይዶም፣ እቲ ሓራዲ ዝኾነ ኣካይዶም፣ እቲ ፈራዲ ዝኾነ ዝፋረድ፣ በቃ ሰብ ሓጢኣት ንክገብር ዝጽበ፣ ብኣንጎሉ ጸኒሕካስ መዓሽ ክጋገ ኢልካ ትሕልዎ ማለት። ሕያዋይ ጓሳ ኣብ ልብኻ ተዘየለ ከምኡ ኢኻ ትኸውን። ሕያዋይ ጓሳ እንድሕር ደኣ ኣብ ልብኻ ቦታ ዘይሂብካዮ ከምኡ ኢኻ ትኸውን። ስለዚ እምበኣር እዚ ሕያዋይ ጓሳ እንታይ ምዃኑ መታን ክርድኣና ባህርያት ናይ በጊዕ ክንፈልጥ ኣለና፣ ምሽ? ናይ በጊዕ ባህርያት ዝፈልጥ መን ኣሎ ዝነግረኒ? ገለ ባህርያት ምስ ጉስነት ዝተሓሓዝ ማለት እዩ። ዝምድና ናይ ጓሳን ናይ በጊዕን ዝፈልጥ ዝነግረኒ መን ኣሎ? ንምንታይ በጊዕስ ንምንታይ ጓሳ ዘድልያ? ገርያ፣ የስ። ሄኖካ፣ ኣርሒኻ ኣይተጥምትን እያ። ዋው። የስ፣ ኣርሒኻ ኣይተጥምትን እያ። ትኽክል። ካልእ? ያ? ብዘይ ጓሳኣ ኣብ ዝኾነ ኣይትኸይድን እያ። ድምፂ ጓሳኣ ትሰምዕ። ዋው፣ ዝበልዋ ትገብር። ትሩ። በጊዕ ኣብ ዘእተኻያ ትኣቱ። ኣብ ዘእተኻያ ትኣቱ። ጽቡቕ ድዩ ሕማቕ ኣይትፈልጥን እያ። ስለዚ እምበኣር ነዚ ከምዚ ኣሕዋትና ክጠቕስዎ ዝጸንሑ ዓይነት ባህርያት ዘለዋ መሽክነይቲ በጊዕ ክጓስዩ እግዚኣብሔር ዝሃቦም ከመይ ገይሮም ነቲ ህዝቢ የሳቕይዎ ከም ዘሎ እዩ እምበኣር ጎይታ ክርስቶስ ዝዕዘብ ዘሎ። ሓደጋ ተሎካ ኣይትሃድምን እያ። ማይ ጋድ፣ ኣይገርመኩምን? ነዚኣ እዩ እምበኣር ጎይታ የሱስ ክርስቶስ ክብጆ ኢሉ ዝመጽእ ዘሎ። እዛ በጊዕ እዚኣ እምበር እዞም ኩሎም ዝጠቐስዋ፣ እዞም ኩሎም ኣሕዋትና ዝጠቐስዋ በጊዕ እምበኣር ንስኻትኩም ኢኹም። ኣነ፣ ኩላትና ኢና። ጎይታ የሱስ ክርስቶስ እምበኣር ነዛ በጊዕ እዚኣ ክብጆ እዩ መጺኡ። ዋይ እንድሕር ደኣ ኢልና፣ እቲ ዝነበረ ጉስነት ነዛ በጊዕ እዚኣ ናብ ስቓይ ዝወስድ፣ ናብ ሓዊ ዝወስድ፣ ናብ ጥፍኣት ዝወስድ እዩ ነይሩ። ንምንታይ እንድሕር ደኣ ኢልና ኣብ ምዕራፍ 9 መጀመርያ እንድሕር ደኣ ርኢናዮ፣ ኣብ ምዕራፍ 8 እምበኣር በዚ ነገር እዚ ነታ ሓንቲ ትቕጥቀጥ ሒዞምሉ መጺኦም፣ ኣይትኸውን ኢሉ፣ ብዙሕ ነገር ኣረዲእዎም፣ ንስኻትኩም ኣነ ናይ ኣቦይ ስራሕ እሰርሕ ኣለኹ፣ ዝለኣኸኒ እገብር ኣለኹ ኢሉ ኣብ ምዕራፍ 9 ሽዑ ደፊኦም ከውፅኦ ከሎ ኢና ንርኢ። ዋል ንሱ በጢሱ ክወፅእ ከሎ ሽዑ እንታይ ረኺቡ ማለት እዩ? ዕውር። ነዚ ዕውር ከዓ እንታይ ገይርዎ ማለት እዩ? ደንጊፅሉ፣ ራሕሪሕሉ። ዓይኑ ኸዓ ተገይርዎ ከፊትዎ። ገደደ ሓው ተረውኪዓ። ሕጂ ኸዓ እንታይ ትገብር ኣለኻ? ምኽንያቱ ዓይነቶም ዕውር እዩ ዘሎ። ካብተን ኣባጊዕ ዘይሕሹ ዕውራት መራሕቲ። ምኽንያቱ በጊዕ እንታይ ትደሊ እንድሕር ደኣ ኢልና፣ ከምዚ ክብልዎ ዝጸንሑ ኣሕዋትና፣ ገርሂ ስለ ዝኾነት ዝኣልያያ ትደሊ። በጊዕ ዋላ ሓንቲ ነገር ኣይትፈልጥን እያ። ዝበልካያ እያ ትገብር። ናብ ዝወሰድካያ ትኸይድ። ድኽምቲ እያ። ኣብ ገዛ ርእሳ እንታይ ትገብርን እያ? ኣይትተኣማመን እያ። ኣብ መን እያ ትተኣማመን? ሕያዋይ ጓሳ ኣለኒ እስኪ በሉ። ኣብ ነብሰይ ኣይተኣማመን እየ እስኪ በሉ። ሕያዋይ ጓሳ ኣለኒ። ናብ ዝኸዶ ኣይፈልጥን እየ። ሕያዋይ ጓሳ ኣለኒ። ዝረግጾ ይፈልጥን እየ። ግናኸ ሕያዋይ ጓሳ ኣለኒ። ብምንታይ ከም ተኸበብኩ ይፈልጥን እየ። ግናኸ ሕያዋይ ጓሳ ኣለኒ። መጻኢ እንታይ ከም ዘሎ ኣይፈልጥን እየ። ግናኸ ሕያዋይ ጓሳ ኣለኒ። ሃሌሉያ። እምበኣር ከምዚ ንሪኦ ዘለና ምዕራፍ 9 ሓሰውቲ ጓሶት ምዃኖም ኣጉሊሑ ዘርኢ ተግባራት ክገብሩ ከለዉ ኢና ንርኢ። ነቲ ጎይታ የሱስ ክርስቶስ ዝገብሮ ሰናይ ተግባራት፣ ነቲ ጎይታ የሱስ ክርስቶስ ምድሓን ኣይፈተውዎን። እኳ ደኣስ እንታይ ኢሎም? እዚ ይገንን ኣሎ ሽሙ ኢሎም ፈሪሖም። እዚ ሓሊፍና ኸይዱ፣ በቃ ሓሳቡ ምስ ይደሎ ሰብ ክቐትልዎ ደልዮም። ምድሓን ምስ ገበረት ህዝቢ ኸዓ ኣብ ጎኑ ምስ ኮኑ ምስ ረኣዩ ኣስቀጥ ኣቢሎም ሽዑ። ግን እንታይ ኮይኖም? በቃ ኦሮማይ፣ እዚ ህዝቢ እዚ ናብኡ ገጹ ኸይድ ኣሎ፣ ናብዚ ጋኔን ዘለዎ ኸይድ ኣሎ እንዳበሉ ክገብሩ ጀሚሮም ማለት እዩ። ከዐገርግሩ ጀሚሮም። ህዝቢ ኣምላኽ፣ ካብ ከምዚ ዓይነት ጉስነት እዩ እግዚኣብሔር ከውፃእካ ዝደሊ ዘሎ። ኣብዚ ዘመን እዚ ክጭኩነካ ካብ ዝደሊ፣ ክገዝኣካ ካብ ዝደሊ፣ ኣእምሮኻ ክቆጻጸር ካብ ዝደሊ፣ ዘመንካ ክቆጻጸር ካብ ዝደሊ፣ ካብኡ ኣነ ሕያዋይ ጓሳ ይብለካ ኣሎ። ኣነ ናትካ ሕያዋይ ጓሳ ይብለካ ኣሎ። ናባይ ጥበቕ ይብለካ ኣሎ እግዚኣብሔር። ናባይ ተጸጋዕ። ኣብ ክእለትካ ኣይትጸጋዕ። ኣብ ገንዘብካ ኣይትጸጋዕ። ኣብ ጥዕናኻ ኣይትጸጋዕ። ኣለና ኣብ ትብሎ ኣይትጸጋዕ። ኣባይ ተጸጋዕ ይብለካ ኣሎ እግዚኣብሔር። ሎሚ እቶም ጓሶቶ ኢልካ ተኣምኖም ጽባሕ ንግሆ እንታይ ክኾኑ ይኽእሉ እዮም? መጻኢኦም ዘይፈልጡ ሰባት ኮይኖም ክጸንሑ ይኽእሉ እዮም። እቲ ሕያዋይ ጓሳ ግን ኩሉ ግዜ ነባጊዑ እንታይ ይገብር? ስለዚ እምበኣር ጓሳ እንታይ ድገብር ድሕር ደኣ ኢልና፣ ነባጊዑ በብሽመን እንታይ ገብረን? ምዕራፍ 10 ክንከይድና ኣምላኽ ዝተመስገነ ይኹን። ሃሌሉያ። ሽሙ ይባረኽ። ብሽመይ ይፈልጠኒ እስኪ በሉ። ስለዚ፣ ከምቲ ፍትዊ ሓወይ ዘንበቦ፣ እቲ ብኣፍ ደገ ዝኣቱ፣ እቲ ብኣፍ ደገ፣ እዋ፣ እቲ ብኣፍ ደገ ዝኣቱ ግና፣ እዋ፣ እቲ ብኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ። እቲ ብኣፍ ደገ ዝኣቱ ንሱ እንታይ እዩ? ስለዚ እቶም ጉስነት ዘይንፈልጥ ኣባጊዕ እምበኣር ገዛ ኣለወን ወይ ሓፁር ኣለወን፣ ወፊረን ምስ መጻ ዝቕመጣሉ ኣለወን። እዚ ጓሳ እዚ ድማ ለይትን መዓልትን ኣይድቅስን እዩ። ዋይ እንድሕር ደኣ ኢልኩም ተኹላ መጺኡ እንታይ ከይገብረን፣ ሰራቒ መጺኡ እንታይ ከይገብረን። ስለዚ ሰራቒ ኣሎ፣ በላዒ ኸኣ ኣሎ ተኹላ። ስለዚ ሓንቲ እያ ደላቶ እታ መእተዊት መውፅኢት። ብኣ እየ እንዳኣትዋ፣ ብኣ እየ እንድወፃ። ተኹላ ኸዓ በታ ኣፍ ደገ እዩ ክኣቱ ትደሊ፣ እቲ ሰራቂ እውን ብኣይ ክኣቱ ትደሊ። እዚ ሕያዋይ ጓሳ ግን ስርሑ እንታይ እዩ እንድሕር ደኣ ኢልና፣ ኣብቲ ኣፍ ደገ ኮይኑ ምሕላው እዩ ስርሑ። ንምንታይ? ስለ ዘፍቅረን። ንምንታይ? ስለ ዝፈትወን። ሓንቲ እኳ ተጠፊኣስ እንታይ ይገብርኒ? ሓንቲ ጠፊኣ ኢሉ ኣይድቅስን እዩ። ንዓኣ እውን ክረኽባ እዩ ዝኸይድ ማለት እዩ። ሓፁር ዘለዎ ቦታ እዩ ዝገብረለን። ሓፁር ዘለዎ መውዓሊ እዩ ዝገብረለን መደቀሲአን። ንምንታይ? ገለ መፂኡ ከይበልዐን። ነቲ ሓፁር ደርክብዎ ጸላእቲ ምስ ረኣየ ከዓ መሊሱ ከዓ ነቲ ሓፁር ኣበርኽ ኣብሎ። መሊሱ ከዓ ይርኢ ይዕዘብ ለይትን መዓልትን እሞ መሊሱ ከዓ ንዑ ድርክብ ነገር ሒዞም ክመፁ ከለዉ ከዓ መሊሱ ከዓ ኣበርኽ ኣብሎ። መሊሶም ከዓ በቲ ገለ ክፍሕሩ ክርእዮም ከሎ ከዓ መፂኡ ከይዱ ከዓ ዕብስ ኣብሎ። እቲ ሕያዋይ ጓሳ እምበኣር ከምዚ እናገበረ እዩ ዝከላኸለልካ። እቲ ሕያዋይ ጓሳ እምበኣር ከምዚ እናገበረ እዩ ዝሕልወካ። ሕያዋይ ጓሳ ኣብ ልብኻ ኣሎ ብለካ ኣሎ። ሕያዋይ ጓሳ ኣብ ውሽጥኻ ኣሎ ብለካ ኣሎ። ሓንቲ ነገር ካባኻ ዝደሊ ጤል ኣይትኹን። ጤል ኣይትኹኑ ባዕልኹም። እግዚኣብሔር በጊዑ ክትኮን ደልየካ በጊዑ ኩን። ጤል ተኾንካ እግዚኣብሔር ክሕልወካ ኣይክእልን። ጤል ኩላትና ንፈልጣ ኢና። እ? እግዚኣብሔር ከምቲ ዘቐመጠኩም ኩኑ። ማስክ ኣይተእትዉ፣ ኣይነእቱ። ካስተም ማስክ እቲና ጤል ኣይንምሰል። እግዚኣብሔር መታን ክሕልወና፣ እግዚኣብሔር መታን ኣብ ልሙዕ ሸኻ ከውዕለና። ምኽንያቱ ንኹለን በብሽመን ንፈልጠን እዩ። ሽምካ ቀይርካ ተጸኒሕካ ጤል መሲልካ ገዲፍካ ከይድ ይኽእል። እቶም ኩለን ኣሕዋትካ ኣብ ልሙዕ ሸኻ ክውዕላ ከለዋ ንስኻ ኸ ጠሚኻ ትውዕል ማለት እዩ። እግዚኣብሔር ኣባጊዕ እንደለዎ፣ ድምፁ ዝሰምዓ ኣባጊዕ ዘለዎ። እንተ ሓውና ዝበሎ ከዓ ድምፅኻ እንታይ ይገብራ? ድምፂ እንታይ ይገብራ? ሕጂ ጓሶት፣ ክልተ ሰለስተ ጎረባብቲ ብሓንሳብ ጓሶት ክኾኑ ከለዉ ኣባጊዖም እቲ 100፣ እቲ 100፣ እቲ 100 ዋላ ይሃልዎም እንዳምር ፈፂመን ዋላ ተሓዋዊሰን ኣይተሓዋወሳን እየን። ድምፂ ጓሰን ከዓ ፈልጣ እየን። ስለዚ ናይ ፍትው ኣባጊዕ ዋላ ምስ ናይ ኤማ እንድሕር ደኣ ተሓዋዊሰን ውዒለን ፍትዊ እንታይ ኢልካ ኻ ትፅውዐን ኣባጊዕኻ? ደሓን እሱ ንሳተን ዝፈልጦ ድምፂ ምስ ገበረለን፣ ካብዞም ኩለን 300 ባግዕ ፍልይ ኢለን ናብ መን ኸዳ መሲልኩም? ናብ ፍትው እየን ዝኸዳ። ማዕረ ክንዲ እዚአን ድምፁ እንታይ ዝገብራ? ዘለልያ። ማዕረ ክንደይ ኢና ድምፂ እግዚኣብሔር ነለሊ? ማዕረ ክንደይ ኢና ድምፂ ጎይታና የሱስ ክርስቶስ ነስተማቕሮ? ማዕረ ክንደይ ኢና ድምፁ ክንሰምዕ ሃረር ንብል? ማዕረ ክንደይ ኢና ንንብርከኽ? ማዕረ ክንደይ ኢና ኣብ መኪናና ንንብርከኽ? ናይ ግድን ኣይኮነን እግርኻ ከምዚ ኢልካ ክትንብርከኽ። ልብኻ ተተማሪኹ እኹል እዩ። ማዕረ ክንደይ ልብና ተማሪኹ ዶ ኣሎ በዚ ጎይታ እዚ? ምኽንያቱ ንሱ እንታይ ኢሉ? ኣባጊዐይ ድምፀይ እንታይ ይገብራ? ስለዚ በጊዕ ብተፈጥሮኣ ድኽምቲ ስለ ዝኾነት ደጋፊ እንታይ ይገብራ እዩ ማለት እዩ? የድልያ እዩ። ብተፈጥሮኣ ድኽምቲ እያ። ስለዚ ዝድግፋ ትደልያ። እንታይ ከም ትበልዕ ኣይትፈልጥን እያ። ንጎሆዚ ብዛዕባ ዝሓስብ መን እዩ? ሕያዋይ ጓሳ እስኪ በሉ። ሕያዋይ ጓሳ እዩ ዝሓስበለይ እስኪ በሉ። ደቂስኩም ንግሆ ክትሓስቡ፣ ንስራሕ ክትወፁ ክትሓስቡ ከለኹም ስ ብዛዕባ ስራሕኹም፣ ኣብ ስራሕኹም ከመይ ምቹእ ኩነታት ክፈጥረልኩም ብዛዕባኹም ዝሓስብ ስ ጎይታ ኣለኩም ኢለኩም። ንደቅኹም ንቤት ትምህርቲ ክትወስዱ ከለኹም ከመይ ምቹእ ዝኾነ ኩነታት ክፍጠረልኩም ከም ዘለዎ ብዛዕባኹም ዝሓስብ ሕያዋይ ጓሳ ኣለኩም ይብለኩም ኣለኹ። ብዛዕባኹም ዝሓስብ ስ ጎይታ ይብለኩም ኣለኹ። ንስኻ ፕላን ተውፅእ፣ እግዚኣብሔር ግን ካብኡ ዝበልፅ መደብ ኣለዎ። ምኽንያቱ በጊዕ እንታይ ከም ትገብር ኣይትፈልጥን እያ። ከም ዝበሎ እዩ። ሓደጋ ተሎስ እንታይ ትብል? ደው። ንመን እያ ትፅበ? ኣቤት፣ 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 ኣቤት። ኣቤት፣ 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 ሽሙ ይባረኽ። ሕያዋይ ጓሳ፣ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ። ኢየሱስ፣ ሃሌሉያ። ኢየሱስ ሕያዋይ ኣብ። ከመይ ፍሉይ ኣምላኽ። ጉስነቱ ፍሉይ። ዛስዋይ ከዓ ጓሳ ጥራይ ዘይተባህለ። ሕያዋይ ጓሳ። ምኽንያቱ ኣብ ዙርያና ብዙሓት ጓሶት ስለ ዘለዉ። ገንዘብና ዝጓስየና ሰባት ክንደይ ኢና? ሓደ ሲ፣ ጨጉረይ ዝቕምቅመኒ ኣሎ። ብዙሕ ግዜ ቸርች ይዕድሞ፣ ይዕድሞ፣ ይዕድሞ። ክመጽእ፣ ክመጽእ፣ ክመጽእ ይብለኒ። ድሓር እንታይ ጎይታ ጥበብ ሂብኒ፣ በል መጽሓፍ ቅዱስ ኣንብብ ኢለ፣ ሃራ ኢሉ ጸዓነለይ ኢሉ እታ ታሽሙ ጽዒነሉ። ፈትይዋ ኣውዲ እንዳገበረ ክሰምዕ ጀሚሩ። ሕጂ፣ ክኸይድ ከለኹ ከመይ ኣበይ በጺሕካ ከመይ ኣለኻ ብሎ። ጽቡቕ፣ በቃ ፈትያ ኢና። ሕጂ ትማሊ፣ ከመይ ኣሎ ባይብል ምንባብ ምስ በልኮ ዘገርም ነገር ነጊርኒ። በቃ ብዙሕ ነገር ኣብ ህይወት ክልወጥ ርእየ ኢልኒ። በቃ ዝኾነ ኣብ ህይወተይ ዝነበረ ጽቡቕ ዝመስለኒ ነገረ ሕማቕ ምዃኑ ክፈልጥ ጀሚረ ኢልኒ። ሕያዋይ ጓሳ ምርኣይዎ። ኢድካ ክትዝርግሕ ጥራይ ዝደልየካ። ቸርች መጺኡ ይፈልጥ፣ ጎይታ ይተቐበለ፣ ገለ ይፈልጥ፣ ግን ዝዛረቦ ዝነበረ ኣማኖን ኮም ኣይዛረብን። ኩሉ ክነግረኩም ኣይክእልኒ። ግን ብዙሕ ዝነገረኒ ዝነበረ፣ I was shocked፣ ኣነ ባዕለይ። ምኽንያቱ ከምኡ ዓይነት ራፒድ ዝኾነ ለውጢ ኣይተጸበኹን። ሕያዋይ ጓሳ ግን ከምኡ እዩ ዝገብር። ልቢ ናይ ምቕያር ተኽእሎ ኣለዎ። ሰርጀሪ ናይ ምግባር ተኽእሎ ኣለዎ። ዝሞተ ነገርና ናይ ምትሳእ ተኽእሎ ኣለዎ። ነገርና ናይ ምጥዓይ ተኽእሎ ኣለዎ። እግዚኣብሔር ኣምላኽ ይባረኽ። ስለዚ እዛ ነብሳ ክተድሕን ዘይትኽእል በጊዕ እምበኣር፣ ስለኣ ዘይድቅስ ዘይታኸስ ጓሳ እዩ ዘድልያ። ስለዚ እቲ ጓሳ ናብ ምንታይ ኣፕግሬድ ንገብሮ? ናብ ሕያዋይ ጓሳ። ምኽንያቱ እቶም ዝነብሩ ጓሶት፣ እዞም ፈሪሳውያን እዞም ንሪኦም ዘለና፣ ክሕልዉ ዘይክእሉ መጥፋእቲ ተዃሉ፣ ክዳን በጊዕ ዝተኸድኑ ተዃሉ እዮም። ኣብዚ ዘመን እዚ ከም ፈሪሳውያን ኮይና ኣብ ህይወትካ ዝሓዘካ ነገር፣ ናብ ናይ እግዚኣብሔር ጉስነት ንኸይትኣቱ ዝሓዘካ ነገር ሎማዓንቲ ክስበር ፍቓደኛ ኩን። የሱስ ክርስቶስ ኩሉ ግዜ ድልው እዩ። የሱስ ክርስቶስ ኩሉ ግዜ ኣብ ጉስነቱ፣ ኣብ ሕያውነቱ ክእትወና ኩሉ ግዜ ድልው እዩ። ንሕና ግን ኢድና ንሃብ። በዓልና ፈንጠርጠር ኣይንበል ኢለኩም እየ ዓንተይ፣ ጤል ኣይንኹን። ጤል ኣብ ሓደጋ እንታይ እያ ትገብር? ፍጀ ትሓድም። ናብ ሓዊ እውን ክትኣቱ ትኽእል እያ ማለት እዩ። ናብ ኢድ ጸላኢ እውን ክትኣቱ ትኽእል እያ ማለት እዩ። በጊዕ ግን ኣብ ደላቶ ደው ስለ ትብል፣ which means ብዘይ ጓሳይ ክነብር ኣይክእልን እያ ትብለላ ማለት እዩ። ብዘይ ጓሳ ናተይሲ የትም ኣይከይድን እየ። ማዕረ ክንደይ ኣብቲ መሪሕነት ከም ትኣምን፣ ዲፐንደብል ከም ምዃና እየ ዘርኢ። ባዕላስ ፈንጠርጠር ኣይትብልን እያ ክትድሕን። በቃ ኣነ ክፍጠር ከለኹሲ ብጓሳ ክነብር እየ ተፈጢረ እያ ትብለላ። ክፍጠር ከለኹሲ ኣብ ትሕቲ ጉስነት እየ ተፈጢረ። ስለዚ I have no idea. I don't care. መውፅኢ ክፈጥረለይ ዝግብኦ ጓሳ ኣለኒ። ካብዛ ዘለኹዎ ከልዕለኒ ዝግብኦ ጓሳ ኣለኒ። ካብ ዘለኹዎ ከንቀሳቕሰኒ ዝግብኦ ጓሳ ኣለኒ። ናበይ ገጸይ ክኸይድ ከም ዘለኒ ክኣልየኒ ዝግብኦ ጓሳ ኣለኒ ማለት እዩ። ሃሌሉያ። ስለዚ እምበኣር ሎማዓንቲ እግዚኣብሔር ኣምላኽ ናብኡ ክንጽጋዕ ይደልየና ኣሎ። ኣብቲ ሕያውነት ዝመልኦ ጉስነቱ ክንኣቱ ይደልየና ኣሎ። እግዚኣብሔር ጓሳየ እዩ ኢሉ ቃል ኣምላኽ። ዝጎድለኒ ኣብ ልሙዕ ሸኻ። ስለዚ እግዚኣብሔር ኣምላኽ ኣብ ልሙዕ ሸኻ ከውዕለካ እንድሕር ደኣ ኮይኑ እንታይ ክትገብር ኣለካ ማለት እዩ? ኣብ ገዛ ርእሱ ዘይተኣማመን ግና ኣብ እግዚኣብሔር ዝተኣማመን ሰብ ክትከውን ኣለካ ማለት እዩ። ኣብተን ቁሩብ መዓልታት ዘንበብካየን፣ ሕጂ ከዓ ወርሕን ገለን ባይብል ክተንብቡ ቀኒኹም እንዲኹም። ሕጂ በቃ እተን ዘንበብካየን ገለ መለ በቃ ሻላባላባ ድያ። በቃ ሕጂ መዓልታትካ ገለ መለስ ብዓኻ ትሓልፈን ደለኻ ገለ። ምንባብ ጽቡቕ እዩ። ህይወትና ምስ ቃል ኣምላኽ ዝተሓዝ ስለ ዝኾነ፣ መግብና ንሱ ስለ ዝኾነ፣ ግን እቲ ምድሓንና ካብ ነገራት ምድሓንና ግን ኣብቲ ሕያዋይ ጓሳ ዝተመርኮሰ ይኸውን ዝግብኦ። ኣብ ዘንበብካዮ ኣይኮነን፣ ኣብ ዝጸለኻዮ ኣይኮነን። ተንብብ ትጽሊ፣ እቲ ሪሌሽንሺፕ ምስ ኣቦኻ ዘለካ ጽኑዕ መታን ክኸውን እምበሪ፣ ሰላምካ ክበዝሕ እምበሪ፣ ኣብ ኩሉ ነገር ክኣልየካ ክሕልወካ ዝግብኦ እቲ ዘንበብካዮ እቲ ዝጸለኻዮ ኣይኮነን። ጎይታ ባዕሉ እዩ። ምኽንያቱ ክንድሕን ከላ እውን ብምንታይ ኢና ድሒንና? ብኸምኡ። ድዩ በነፃ፣ ድዩ በነፃ፣ ድዩ በነፃ ነው፣ ድዩ በነፃ የለም ስለ መዳኔ ከፈልኩት የለም ስለ መዳኔ። የስ፣ ብነፃ፣ ብነፃ ኢና ድሒንና። ብኸምኡ ሰላም በዚሕልና፣ ብኸምኡ ምድሓን በዚሕልና፣ ብኸምኡ ናጽነት ረኺብና። ስለዚ ድማ ኣምላኽ ዝተመስገነ ይኹን። ኣብቲ ናይ ጎይታ የሱስ ክርስቶስ ሕያውነት ዝመልኦ ጉስነት ክንኣቱ ከለና እምበኣር ኣምላኽ ዝተመስገነ ይኹን። እዚ ኩሉ ስግኣት ካባና ይእለ ማለት እዩ። ህይወትካ ናይ እግዚኣብሔር ጉስነት ዝመልኦ ህይወት ይኸውን። ዝጎድለኒ የብለይን ከም ተባሃለ ምንም ዘይጎድለካ ትኸውን ማለት እዩ። ግን ክትኣምን ኣለካ። ምክንያቱ እቲ ቃል ምስቶም ዝሰምዕዎ ብእምነት ስለ ዘይሓበረ፣ ስለዚ ጉስነት ኣለኒ ኢልካ እንተዘይኣሚንካ ምልኣት ዘለዎ ህይወት ክህልወካ እውን ጸገም እዩ ማለት እዩ። የስ፣ ኣብ ቤት ኣምላኽ ኣለኻ ዶ? ኣለኻ ወየ። ዝጎድለካ ነገር መሊኡ ዶ ኣሎ? መሊኡ ኣሎ። ምኽንያቱ ዝጎድለኒ የለን ዝብል ናይ እግዚኣብሔር ጉስነት ዝመልኦ ምርዳእ ኣብ ውሽጥኻ እንድሕር ደኣ ዘይመሊኡ፣ በዚ ነገር እዚ ውሽጥኻ ተዘይተመሊኡ፣ ከምቲ እታ በጊዕ ኩሉ ግዜ ኣብ ሕቑፊ ናይ ጓሳኣ ዝኾነት፣ ክትኣቱ ክትወፅእ ምስኡ፣ ኣብ ክትድቅስ ከላ ምስኡ፣ ክትበልዕ ከላ ምስኡ፣ ክትድቅስ ከላ ምስኡ፣ ክትዕርፍ ከላ ምስኡ፣ ኣብ ኩሉ ምስ መን እያ? ምስቲ ሕያዋይ ጓሳ። ከምኡ ኸዓ ንሕና ኩሉ ግዜ ብዘየገድስ ኣብ ስራሕ ንሃሉ፣ ኣብ ገዛ ንሃሉ፣ ኣብ ኩሉ ኩነታት ንሃሉ፣ ንሰግሮ ኩነታት፣ ሓዳር ግዜ ሲ ብጣዕሚ ንፉዓት ኣመንቲ ኢና። ሽግር ክመጽእ ከሎ ግን ኣብቲ ናይ ገዛእ ርእስና ኣተሓሳስባ ንመርኮስ። ነቲ ነገር ሲ ባዕልና ክንፈትሖ ፋሕተርተር ንብል፣ ንጭነቕ፣ ንሽገር። ምክንያቱ ኩሉ ሽግርኩም፣ ኩሉ ጾርኩም ናባይ እንታይ ግብሮ ኢሉ ጎይታ። ሕጂ ክንለማመድ ኣለና ኤቭሪ ደይ። ኩሉ ግዜ ሲ ክንለማመዶ ዝግባኣና እንታይ ኣሎ ማለት እዩ? ሕያው ዝመልኦ ጉስነቱ፣ ፍቕሪ ዝመልኦ ጉስነቱ፣ ድንጋጸ ዝመልኦ ጉስነቱ። ኣምላኽ ዝተመስገነ ይኹን። ስለዚ፣ ነባጊዐይ እፈልጠን፣ እቲ ነባጊዐይ እውን ንዓይ እንታይ ይገብራኒ? ይፈልጣኒ ኢሉ። ስለዚ ሓደ ክርዳእና ዝግብኦ ጎይታ የሱስ ክርስቶስ ንዓይ ንዓኻትኩም ብሽምና ይፈልጠና እዩ። ብሽመይ ይፈልጠኒ እስኪ በሉ። ብሽመይ ይፈልጠኒ እዩ። ብሽመይ ይፈልጠኒ እዩ። ንደቀይ ብሽሞም ፈልጦም እዩ። ንኹነታተይ ብሽሙ ፈልጦ እዩ። እግዚኣብሔር ይባረኽ። ስለዚ እምበኣር ከምዚ ገይሩ ዝግደስ ኣቦ እዩ ዘለና። ከምዚ ገይሩ ዝሓሊ ኣቦ እዩ ዘለና። ከምዚ ገይሩ ዝናቢ ኣቦ እዩ ዘለና። ከምዚ ገይሩ ንህይወትና ካብ ኩሉ ክፉእ ዝሕሉ ኣቦ እዩ ዘለና። ኣምላኽ ዝተመስገነ ይኹን። ኣብ ዳዊት 32:8 እንታይ ዝብል ጥቕሲ ኣሎ? 2:8። ኣነ ክምሕረካ፣ ነታ ትኸደላ መንገዲ ድማ ከርእየካ እየ። ዓይነይ ናባኻ ኣቢለን እውን ክመኽረኻ እየን። ኣነ ክምህረካ፣ እታ ትኸደላ መገዲ ድማ ክገብረካ እየ፣ ከርእየካ እየ። ዓይነይ ናባኻ ኣቢለን እውን ክመኽረኻ። ስለዚ ኣብዚ እንታይ ኢና ንብል? ኣነ ክምህር፣ ነታ ትኸደላ መገዲ ኻ እንታይ ክገብረካ እየ? ከርእየካ እየ ዝብል ጓሳ ከም ዘለና፣ ከም ዘለካ፣ ከም ዘለኒ ቃል ኣምላኽ ይነግር። ናብ ንኸዶ ኩሉ ዘርእየና። ከምቲ እታ በጊዕ ናበይ ከም ትኸይድ ዘይትፈልጥ ኣብ ጓሳኣ ትምርኮስ፣ ከምኡ ኸዓ ንሕና ናብ ንኸዶ ኩሉ ሲ ንእግዚኣብሔር ቀዳማይ ክንገብሮ፣ ንእግዚኣብሔር ኣምላኽ ቀቅድሜና ክነውፅኦ፣ ኣብ ኩሉ ኩነታት ንዕኡ ቀዳማይ ክንገብሮ ከለና ነገርና ኩሉ እንታይ ይኸውን ማለት እዩ? እንዳፀበቐ ይኸይድ። ስለዚ ድማ እቲ ሕያዋይ ጓሳ ነባጊዑ ብሽመን ይፈልጠን፣ ንሳተን ከዓ እንታይ ገብሮ? ይፈልጦ። ንሳተን ከዓ ድምፁ እንታይ ገብራ? የለልያ። ስለዚ ማዕረ ክንዲ እዩ፣ ማዕረ ክንዲ እዚ ኣእዛንና ክፅረብ ዘለዎ ማለት እዩ። ድምፂ እግዚኣብሔር እንታይ ምዃኑ ክንፈልጥ ዘይክኢልና ድምፂ ጸላኢ እውን እንታይ ክገብረና እዩ ማለት እዩ? ክወስደና እዩ። ኣብዚ ነገር እዚ እምበኣር ንሕና ኢና ክንነፍዕ ዝግባአና። ኩሉ ግዜ ምስኡ እንድሕር ደኣ ኮይና ድምፂ ጸላኢ እንታይ ምዃኑ ክንፈልጥ ኢና። ሽዑ ናብ ጎይታና ክንጽጋዕ ኢና፣ ክንሃድም ኢና ማለት እዩ። ምኽንያቱ ካልእ ድምፂ ክመጽእ ከሎ እንታይ ይገብራ ንሰን? የጋልባ። That's it። ካልእ ጓሳ መጺኡ ክጽውዕ ከሎ ናይ ፍትው እታ ድምፂ ስለ ዝፈልጣ እንታይ ገብራ? ናብታ ፍትው ዘለዋ እየን ዝኸዳ። ንፍትው ተስኢኖ ነኸ ፍትሕ ፋሕ ብትን። ግናኸ ኣብ ኩሉ ዝርከብ ጓሳ ኣለና፣ ዘይሃድም ዘይጠልም፣ ዋላ ፍትው ተጠለመን ጎይታ የሱስ ክርስቶስ ዘይጠልም ኣብ ኩሉ ዝርከብ ጓሳ ኣለና። ስለዚ እንታይ ክንገብር ኣለና ማለት እዩ? ሕያዋይ ጓሳ ከም ዘለና ክንእውጅ ኣለና። ኣብ ህይወትና ድማ ቀዳማይ ክንገብሮ ኣለና። ኩሉ ግዜ ምእታውና ምውፃእና እሱ ኣብ ህይወትና ከም ዘሎ ክንፈልጥ ክንእውጅ ይግባአና። ምኽንያቱ ሎሚ ኣብዚ ዘለና ሕያዋይ ጓሳ ኣብዚ ስለ ዘብፅሓና እዩ። ሎሚ ጥዒና ደው ኢልና ዘለና ሕያዋይ ጓሳ ከምኡ ስለ ዝፈተዎ ስለ ዝገበረ እዩ። ሎሚ ብዙሕ ኣብ ዙርያና ዝኸበበ ነገር ኣሎ፣ ግና ነቲ ዝኸበበና ነገር ንኸይንሪኦ ከው ኢሉ ኣብዚ ደው ዘበለና ሕያዋይ ጓሳ ኣሎ። ስለዚ ካብ ኩሉ ዝዓቢ፣ ካብ ኩሉ ዝበልፅ ሕያዋይ ጓሳ እንድሕር ደኣ ኣለካ፣ እንታይ ክትገብር ኣለካ ማለት እዩ? ባህ ክብለካ ይግብኦ ማለት እዩ። እስኪ ደስ ኢልኒ በስ ክበሉ። ሕያዋይ ጓሳ ስለ ዘለኒ ደስ ይብለኒ ኣሎ። ሕያዋይ ጓሳ ስለ ዘለኒ ተሓጒሰ ኣለኹ። ኣሜን ዶ? እንታይ ዳ ፍሻሽኽ ዶ ትብሉ? ሕያዋይ ጓሳ ከም ዘለዎ ዘይቆረስኩም ዲኹም ዋላ እንታይ? የሱስ ጎይታይ፣ ካብ ዝበልፅ ቁርሲ ኣሎ ድዩ? የለን። እምበኣር እዚ ሕያዋይ ጓሳ እዚ እምበኣር ኣምላኽ ዝተመስገነ ይኹን። ከምቲ ኣብ ምዕራፍ 8 ጀሚርና ክሳብ 10 ዝረኣናዮ ነዚ ወለዶ እዚ ክብጆ ዝመፀ ሕያዋይ ጓሳ እዩ። ካብ ፈሪሳዊነት ከድሕን ዝመፀ ሕያዋይ ጓሳ እዩ። ካብ ሕጊ ክብጆ ዝመፀ ሕያዋይ ጓሳ እዩ። ካብ ሲስተም ናይዚ ዓለም እዚ ክብጆ ዝመፀ ሕያዋይ ጓሳ ኣለና። ካብ ምድራውነት ክብጀወና ዝመፀ ሕያዋይ ጓሳ ኣለና። መርገምና ኩሉ ሰይሩ ብሓርነት ኣብ ልሙዕ ሻኻ ክንነብር ዝሓረየና ዝብህገና ሕያዋይ ጓሳ ኣለና። ሃሌሉያ። ስለዚ እምበኣር እዚ ሕያዋይ ጓሳ እዚ ሎማዓንቲ ኣብ ቤትና ክንዕድሞ ኢና። እዚ ሕያዋይ ጓሳ እዚ ኣብ ናብራና ክንዕድሞ ኢና። እዚ ሕያዋይ ጓሳ እዚ ኣብ ስራሕና ክንዕድሞ ኢና። እዚ ሕያዋይ ጓሳ እዚ ኣብ ኩሉ ነገርና ክንዕድሞ ኢና። ምኽንያቱ ንሱ ሕያዋይ ጓሳ ስለ ዝኾነ። ኣብ ዘመናት ሙሉእ ከምኡ ዝበለ ሕያዋይ ጓሳ ተሪኡ ኣይፈልጥን እዩ። ከምኡ ገይሩ ዝጓሲ የለን። ከምኡ ገይሩ ዝሕብሕብ የለን። ከምኡ ገይሩ ዝፍውስ የለን። ከምኡ ገይሩ ዘጥዒ የለን። ከምኡ ገይሩ ድማ ነባጊዑ ኢሉ ህይወቱ ዝህብ የለን። ኣነ ኢልዎም ነቶም ፈሪሳውያን፣ ነባጊዐይ ህይወተይ ይህበን። ኣይከማኹምን እኮ ዝብሎም ዘሎ። ኣይከማኹምን። ንስኻትኩም ህይወት ትምንጥሉ ኣለኹም። ኣነ ግን ህይወተይ ከማን ኣሕሊፈ ነባጊዐይ እንታይ ይገብር? እህብ እብል ኣሎ። ሃሌሉያ። እዚ ጓሳ እዚ እምበኣር ኣባና ዘሎ። እዚ ጓሳ እዚ እምበኣር ኣብ ቤትካ ዘሎ። ነዚ ጓሳ እዚ ኢኻ እምበኣር ትስዕብ ዘለኻ። ሽሙ ይባረኽ። ሽዑ ኢየሱስ ከም ብሓድሽ በሎም፣ እቲ ደገ ኣባጊዕ ኣነ ከም ዝኾንኩ ብሓቂ ብሓቂ እብለኩም ኣለኹ። እቶም ቅድመይ ዝመጹ ኩላቶም ሰረቕትን ጓሓሉትን እዮም። እተን ኣባጊዕ ግና ኣይሰምዕኦምን እየን። እቲ ህዝቢ እምበኣር ንየሱስ ክርስቶስ ይሰምዕ ነይሩ፣ ነቶም ጓሶት ኣይኮነን። መቸም ሕጂ ንሕና ስለ ተረዳእና እምበር ኣብቲ ግዜ እቲ ጎይታ የሱስ ክርስቶስ ተራ ሰብ እዩ። ብጣዕሚ እዮም ዝሽገሩ ነይሮም። ምኽንያቱ ዝፈልጥዎ ምስኣቶም ዓብዩ ገለመለ ተራ ሰብ እዩ ማለት እዩ ንዓኣቶም ሽዑ። ሕጂ ንሕና ጎይታ ስለ ተቐበልና ብኻልእ መልክዕ ስለ ንሪኦ ዘለና ኣውቶማቲካሊ ተቐቢልና ንጎይታ የሱስ ክርስቶስ ኣውቶማቲካሊ ኣኽቢርና ንጉስና ጌርና እምበር ኣብቲ ግዜ እቲ ኮይንካ ክትሪኦ ከለኻ ንሳቶም እዮም ምርኡያት፣ ንሳቶም እዮም መምሃራን፣ ንሳቶም እዮም መራሕቲ። ግን ነቶም መምሃራን ክሰምዑ ኣይከኣሉን። ንመን ሰምዑ ነይሮም? ንየሱስ። ጋኔን ኣሎ ብሎም፣ እወ ደሓን ክንስዕቦ ኢና። ከምዚ ሎ፣ እወ ደሓን ጸገም የለን ክንስዕቦ ኢና። ተሓቢኦም ዝስዕቡ፣ ኣብ ገሊኡ ከዓ ንዓቶም ይነፅግዎም ነቶም መምሃራኖም። ጥምቀት ገለመለ ተላቶም ኔክስት ዊክ ገለመለ ድሓን ሕቡእ ገለመለ እቶም ኣቕሽሽ መታን ከይክልክልዎም ወይ ገለ ስርዓት ቁርባን ድሕር ደኣ ነይርዎም፣ ኣሎ እዩ። ግን በቃ ብጣዕሚ ዝፍርሑ ሰባት እዮም። ብጣዕሚ ዝፍርሑ ሰባት እዮም። ግናኸ ነዚ ነገር እዚ ሓሊፉ ክኸይድ ዝኽእል ፍሉይ ጉስነት ስለ ዘርኣየ እንታይ ማለት እዩ? ኣብ ማእኸልቶም ጓሓሉ፣ ኣብ ማእኸልቶም ሰረቕቲ ሲ ጎይታ የሱስ ክርስቶስ እንዳደመቐ ኸይዱ። ጎይታ የሱስ ክርስቶስ እዩ ዘርእዮም ዘሎ። እዚኦም ጓሓሉት እዮም። ኣብ ገሊኡ ጎይታ የሱስ ክርስቶስ ኣሽሙር ዲና ንብሎ፣ ኣሽሙር እንዳገበረ እዩ ዝወቕዖም ነይሩ። ኣይርድኦም። እንታይ ከም ዝበለስ ኣይተረድኦምን። እንታይ ብል ከም ዝነበረ ሲ፣ ኣብ 8:21 ሲ ብሓጢኣትኩም ክትሞቱ ኢኹም ኢልዎም ሲ እንታይ ከም ዝበለ ፍጹም ኣይተረድኦም። በዚ ካይዳኹም እዚ ክትሞቱ ኢኹም ኢልዎም። በዚ ትገብሮ ዘለኹም ፍርዲ ክትሞቱ ኢኹም። ኣብ 9:41 ከዓ በቃ ምምሃር ኣብዮም ደድበሎም ዘይሰምዑ። እሱ ብምስላ ገይሩ ኣነ ከምዚ፣ እዚ ከምዚ ክብሎም ከሎ ፍጹም ምስማዕ ኣብዮም። ሽዑ ሓጢኣትኩም ጸኒዑ ይነብር ኣሎ ኢልዎ። እዚ ሓጢኣትኩም ሲ እንታይ ገይሩ ጸኒዑ ይነብር ኣሎ? ምክንያቱ ንስኻትኩም ጓሓሉ ኢኹም፣ ንስኻትኩም ሰረቕቲ ኢኹም። እቶም ቅድመይ ዝነበሩ ዝመፁ ኩላቶም ሰረቕትን ጓሓሉን እዮም። እቲ ናባጊዕ ግና እንታይ ገብራን እየን? ኣይሰምዖምን እየን። ኣነ እቲ ደገ ኣነ እየ። ብኣይ ዝኣቱ ክድሕን፣ ክኣቱን ክወፅን መጓሰይ ከዓ ክረክብ እዩ። ኣሜን ዶ? እቲ ደገ ኣነ እየ። ብኣይ ዝኣቱ ክድሕን፣ ክኣቱን ክወፅን መጓሰ እውን ክረክብ እዩ። ሙሉእ መጓሰ ማለት ናይ ጎይታ የሱስ ክርስቶስ መጓሰ ማለት ከም ዝበልናዮ ሕያውነት ዝመልኦ ሙሉእ መጓሰ ማለት እዩ። ኣብ ልሙዕ ሻኻ እንዳወዓልካ፣ ኣብ ዕረፍቲ እንዳነበርካ፣ እግዚኣብሔር ይባረኽ። ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽን እዩ። ኣነ ግና ህይወት ምስ ተረፉ ምእንቲ ክረክባ እየ ዝመጻኹ። ሰራቒ ብጀካ ክሰርቕን ክሓርድን ከጥፍእ እንታይ ይገብርኒ? ኣይመጽን እዩ። እዞም ንሪኦም ዘለና ጓሶት እምበኣር ጓሶት ደይኮኑሲ ሰረቕትን ሓረድትን እዮም። ባር ኣብዚ ዘመን እዚ ብዙሕ ሲስተም ኣሎ፣ ሰራቕን ሓራድን ቀታልን ዝኾነ ሲስተም። ንዓና እውን ዝጓስየና ደሎ ማለት እዩ። ሎሚ ሕያዋይ ጓሳ ኣሎ እሞ ካብቲ ጉስነት ናይ ሲስተም ናይ ዓለም ምውፃእ የድልየና ኣሎ። ሲስተም ናይዛ ዓለም፣ ቴክኖሎጂ ናይዛ ዓለም፣ ኣካይዳ ናይዛ ዓለም፣ ኣዘራርባ ናይዛ ዓለም። ኣምላኽ ዝተመስገነ ይኹን። ጸሎት ናይ ብዙሓት ክርስትያን ዝተመለሰሉ ናይ ዶናልድ ትራምፕ ምምራፅ ሓደ እንታይ ነይሩ እንድሕር ኢልና፣ ድሕሪ ሕጂ ኣብ ኣሜሪካ ወይ ወዲ ወይ ከዓ ጓል ካልእ ከምኡ ዝበሃል ነገር የለን። ናይ ክንደይ ሰባት ጸሎት ተመሊሱ? ኣይጽልዩ ነርኩም ከምኡ ኢልኩም? ክብደት ኣይነበረን ኣብ ልብኹም? እዚ ነገር እዚ፣ እዚ እኮ እዚ በቃ ንሰብ እንዳጓሰየ ሲ፣ ንሰብ ሲ ጓል እየ ንኽብል፣ ወዲ እየ ንኽብል ዘፍርሕ ዘመን ኮይና መፂና ነርና። ደቅና ዝመሃርዎ ይንፈልጥ። እዚ ኣይመሃሩ ክንብል እውን ዓቕሚ ዘይብልና በዚ ሲስተም እዚ ንጓሰ ሰባት ከይንኸውን እምበኣር ኣብቲ ሕያውነት ጉስነት ናይ ጎይታ ንእቶ። ኣብ ሕያዋይ ጓሳ እንድሕር ደኣ ኣቲኻ ኣምላኽ ዝተመስገነ ይኹን፣ ኣብ ዓለም ደሎ ነገር ንዓኻን ንደቅኻን ከጸልወካ ኣይክእልን እዩ። ኣብ ስራሕ ክትቅበሎ ዘይግባእካ ነገር ተቐበል ክብሉኻ ክእሉ እዮም። ኣብ ትምህርቲ ንደቅኻ ተቐበሎ ክበሃል ዘይግባእ ነገር ተቐበሉ ክብሉኻ ክእሉ እዮም። ሕያውነት ናይ ጎይታ የሱስ ክርስቶስ ግን ካብዚ ይበልጽ እዩ። እዚ ምስ ተረዳእካ ግን ንደቅኻ እንታይ ከም ትምህር ትፈልጥ ኢኻ። ንገዛ ርእስኻ እውን ከመይ ጌርካ ኣብቲ ጉስነት እቲኻ ኩሉ ግዜ ብኡ ትምራሕ ማለት እዩ። በቲ ሕያዋይ ጓሳ ዝመርሓካ ምርሒት ትምራሕ ማለት እዩ። እስቲ ሓደ ሰብ ሕያውነት ናይ ጎይታ የሱስ ክርስቶስ ወይ ከዓ መርሒነት ናይ ጎይታ የሱስ ክርስቶስ እንተዘይተረዲእዎ ኣማኒ ኮይኑ ዋላ ብለኩም ኣለኹ። ነብሲ ወሲኽኩም። እቲ ናይ ዓለም ሲስተም እንታይ እንዳገበረካ እዩ ዝኸይድ? እንዳጸለወካ፣ እንዳጸለወካ፣ ኣቀያያ ኣዘራርባኻ፣ ቋንቋ ኣዘራርባኻ፣ ቶንካ እንዳተቐየረ፣ ገለ መለ ትኸውን። ዓቃል ዝነበርካ ዓቕሊ እንዳጠፍአ፣ ሕያዋይ ዝነበርካ ሕያውነትካ እንዳጠፍአ፣ ገርሂ ዝነበርካ ግርህነትካ እንዳጠፍአ፣ ብዙሕ ነገርካ እንዳተወሰደ፣ ግዜኻ ናይ ቃል ኣምላኽ ናይ ጸሎት ክኸውን ዝግብኦ ካልእ ነገር ንዓኻ ዝሕዘካ ነገር ኣብ ህይወትካ ሱር እንዳሰረተ ክኸይድ ይኽእል እዩ። ስለዚ ኣየናይ ቀዳማይ ንገብሮ ክንፈልጥ ኣለና። ተዘይኮይኑ ኣብ ምድሪ ዘሎ ነገር ይበዝሕ፣ ኣብ ምድሪ ዘሎ ነገር ይሕይል፣ ኣብ ዙርያና ዘሎ ነገር ይበዝሕ፣ ግና እቲ ውሽጥና ዘሎ ከዓ ይሕይል። ካብቲ ብዓለም ደሎ እስኪ በሉ፣ እቲ ምሳይ ደሎ ይሕይል። ካብቲ ብዓለም ደሎ እቲ ምሳይ ዘሎ ይሕይል። የስ፣ እቲ ምሳና ዘሎ ይሕይል። እቲ ምሳና ዘሎ ጎይታ ይሕይል። ግና ኸ ከምኡ ክንብል ተኾይና ምስ ጎይታ ከምታ በጊዕ ካብ ጓሳ ዘይትፍለ ንሕና ከዓ ኩሉ ግዜ ደድሕሪኡ ንኸይድ ክንክኾን ኣለና። ኤቭሪ ዴይ ከዓ ህይወትና ክንመዝኖ ኣለና። ንኣቱ ክንወፅእ ከለና ማዕረ ክንደይ ዲፐንድ ንኸውን ኣለና ኣብ ጎይታ፣ ማዕረ ክንደይ ንውከል ኣለና። ምክንያቱ እታ በጊዕ ከምኡ እያ፣ ኣብ ገዛ ርእሳ ኣይትውከልን እያ፣ ኣብ ገዛ ርእሳ ኣይትፅጋዕን እያ። ኣብ ጎይታ እያ፣ ኣብ ጓሳ እንታይ ትገብር? ትፅጋዕ ማለት እዩ። ስለዚ ካብዛ በጊዕ እዚኣ ብዙሕ ነገር ክንመሃር ይግባኣና። ንሕና ድማ ሎማዓንቲ ጤል ድየ በጊዕ ኢልና ንሓት ግባኣና። እስካብ ኣብ ጎንኹም ዘሎ ጤል ዲኻ በጊዕ በሉ። እ? ፍርቂ ፍርቂ መን ኢሉ? ብሓቂ፣ ብጣዕሚ ምስትውዓል ዘድልዮ ነገር እዩ ማለት እዩ። ምክንያቱ ኣብ ጉስነት ናይ ጎይታ ምንም ዝጎድለካ ነገር የለን። ምክንያቱ እግዚኣብሔር ጓሳ እዩ፣ ቃል ኣምላኽ ህያው እዩ፣ ዝጎድለኒ የለን። ኣብ ልሙዕ ሸኻ የውዕለኒ፣ ናብ ዝዓረፈሉ ማይ ድማ ይመርሓኒ። ንሱ ንነብሰይ እንታይ ይገብራ? በቃ ህዳእ ደይብሉ ህይወት ንሕዳር ረኺብካ እንታይ ማለት? ነብስኹም ድሕሪ እንታይ ይበሉ? ጤል ውፅ ይበልዋ። ኣንቲ ጤል ውፂ። ጎዲልኒ ኢላ ክተጉረምሩ እንተሰሚዕኹም ኣቲ ጤል ውፂ። ምክንያቱ በጊዕኹም ኣይትገብርነ። ትፈልጥ እያ ጓሳኣ ኩሉ ከም ዘዳለወላ። የጥምያ ድዩ ጓሳኣ? ኣብ ዕረፍቲ ይዘንብራ። ኣይድቅስኒ እኮ፣ ስለያሲ ይድቅስኒ። እ? ኩላትኩም ዶ ኣብዚ በዚ ናይ 2 ሰዓት ዶ ክንወስደኩም ሓንቲ መዓልቲ ተናባጊዕ ከመይ ከም ዝነበራ ከመይ ከም ዝጓስያ ክትርእዩ እሞ ሽዑ ቁሩብ መታን ክርዳእና። እዞም ካብ ከተማ ዝመፅኹም እኮ በቃ ሽግር ኮይኑ። የሱስ ጎይታ እዩ። ስለዚ እምበኣር ኣሕዋተይ ጉስነት ናይ ጎይታ ይበልፀና። ሕያውነት ዝመልኦ ጉስነት ናይ ጎይታ ይበልፀና። ንሕና ኸ ኣባጊዕ ንኹን፣ ብሓቂ በጊዕ ንኹን፣ ብሓቂ ለዋህ። እንታይ ከምኡ ክትኮን ከለኻ ጎይታ የሱስ ክርስቶስ ደስ ብሎ። ባዕልኻ ፈጠጥር ክትብል ተጀሚርካ ስቕ እዩ ዝብል ጎይታ። ኣይ ድገብሮ ይፈልጥኒ እንተልካ ግን ጎይታ የሱስ ክርስቶስ ባዕሉ እንታይ ከም ትገብር፣ ናበይ ከም ትኸይድ፣ ብኸመይ ከም ትኣቱ፣ ብኸመይ ከም ትወፅእ መጓሳ ከዓ ይረኽባ ኢሉ። ክኣትዋን ክወፃን እየን፣ ብሰላም ክኣትዋ ክወፃን እየን፣ መጓሳ ከዓ ክረኽባ እየን። ስለዚ ኣምላኽ ዝተመስገነ ይኹን። እቲ ጉስነት ናይ ጎይታ የሱስ ክርስቶስ ኣዝዩ ስለ ዝበልፅ ኣብቲ ጉስነት እቲ እንታይ ክንገብር ይግባኣና ማለት እዩ? ክንኣቱ ይግባኣና። ኢየሱስ ጎይታ እዩ። እስኪ ንጸሊ ኩላትና። ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኣቦ፣ ሕያዋይ ኣቦ፣ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ፣ ሕያዋይ ኣቦ፣ ሕያዋይ ኣቦ። ሽምካ ይባረኽ ሕያዋይ ጓሳ። ሕያዋይ ጓሳ ስለ ዘለኻና ነብስና ትፍስሕ ኣላ። ለካ እስኻ ካብ ኩሉ ትበልጽ ኢኻ። ለካ ጉስነትካ ካብ ካልእ ጉስነት ይፍለዩ። ጎይታ ተማሃርናዮ ኣብዚ ኣየብጽሓናን። ሕብረተሰብና ዘምሃረኛ ካልቸር ኣብዚ ኣየብጽሓናን። ለባማት ንብሎም ሰባት ዝመርሑና ምርሒት ኣብዚ ኣየብጽሓናን። ከምታ በጊዕ ምንም ዘይትፈልጥ ንሕና ምንም ዘይንፈልጥ ኣብ ትሕቴኻ ንነብር ደቅኻ ኢና። ብሕያውነትካ ንነብር፣ ብፍቕርኻ ንነብር፣ ብምሕረትካ ንነብር ናትካ ውሉዳት ኢና። ሎሚ ናባኻ ንማረኽ ኣለና። ሎሚ ናብ ደንቤኻ ንማረኽ ኣለና። ሎሚ ናብ ቤትካ ንኣቱ ኣለና። ሎሚ ኣብ ደንቤኻ ምውዓል ይበልጽ ንብል ኣለና። ናብ ንኸዶ መታን ክትመርሓና፣ ንምድቦ መደብ መታን ንስኻ ክትፈልጠልና፣ ካብ ሰረቕትን ጓሓሉትን ንህይወትና መታን ክትብጀዋ፣ ሎሚ ኣብ ደንበ ኣባጊዕኻ ንኣቱ ኣለና። ኣብ ጉስነትካ ንኣቱ ኣለና። ሕያዋይ ጓሳ፣ ሕያዋይ ጓሳ፣ ሕያዋይ ኣቦ፣ ሕያዋይ ኣቦ፣ ሕያዋይ ኣቦ። ሕያዋይ ጓሳ፣ ሕያዋይ ጓሳ። ኢየሱስ ሕያዋይ ኣቦ፣ ሕያዋይ ኣቦ። ሃሌሉያ፣ ሽምካ ይባረኽ። ኣቤት፣ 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 ሕያውነትካ ክጥዕም። ዋትካ ካብ ህይወት ይበልጽ። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ ኢየሱስ የለን፣ ከም ጎይታ ኢየሱስ። ከም እግዚኣብሔር የለን፣ ከም እግዚኣብሔር፣ ከም ጎይታ ኢየሱስ የለን፣ ከም ጎይታ ኢየሱስ የለን። ለውሃትካ ካብ ህይወት ይበልጽ። ኣሜን፣ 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 ኣሜን። ዝተጸግዐ ሰይ። ኣቤት፣ ኣቤት፣ ኣቤት። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ ኢየሱስ የለን፣ ከም ጎይታ ኢየሱስ፣ ከም እግዚኣብሔር፣ ከም እግዚኣብሔር የለን፣ ከም እግዚኣብሔር፣ ከም ጎይታ ኢየሱስ የለን፣ ከም ጎይታ። ለውሃትካ ካብ ህይወት ይበልጽ። ኣሜን፣ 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 ኣሜን። ዝተጸበይዎ ድማ ብዕብረት ከም እግዚኣብሔር የለን፣ ከም እግዚኣብሔር፣ ከም ጎይታ ኢየሱስ የለን፣ ከም ጎይታ ኢየሱስ የለን። ከም እግዚኣብሔር የለን፣ ከም እግዚኣብሔር፣ ከም ጎይታ ኢየሱስ የለን፣ ከም ጎይታ ኢየሱስ፣ ከም እግዚኣብሔር የለን፣ ከም እግዚኣብሔር፣ ከም ጎይታ ኢየሱስ የለን፣ ከም ጎይታ ኢየሱስ። ለውሃቱ ካብ ህይወት ይበልጽ። ኣሜን፣ ኣሜን፣ ኣሜን። ሻታ ካሱ ፓፓፓፓ ሰይካላ። ሃሌሉያ። ከም እግዚኣብሔር የለን፣ ከም ኢየሱስ የለን፣ ከም ጎይታ፣ ከም እግዚኣብሔር፣ ከም እግዚኣብሔር የለን፣ ከም እግዚኣብሔር፣ ከም ጎይታ ኢየሱስ የለን፣ ከም ጎይታ ኢየሱስ፣ ከም እግዚኣብሔር፣ ከም እግዚኣብሔር የለን፣ ከም ጎይታ፣ ከም ጎይታ ኢየሱስ የለን፣ ከም ጎይታ ኢየሱስ። ለውሃትኩ፣ ለውሃቱ ካብ ህይወት ይበልጽ፣ ኩልግዜ ይትሕር። ኣሜን፣ ኣሜን። ተጸበዩ። ሃሌሉያ። ኣሁ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ፣ ከም እግዚኣብሔር፣ ከም እግዚኣብሔር፣ ከም እግዚኣብሔር፣ ከም ጎይታ የሱስ የለን፣ ከም ጎይታ፣ ከም እግዚኣብሔር፣ ከም እግዚኣብሔር የለን፣ ሃሌሉያ፣ ከም ጎይታ የሱስ የለን። ለውሃቱ ካብ ህይወት ይበልጥ፣ ምሕረት ዝጽሕርሕ፣ ዝተጸበዮ ድሪ ዝጥምት። ኣሜን፣ ኣሜን። ከም እግዚኣብሔር የለን፣ ከም ኣታስ ተስኡ እስኪ፣ ተስኡ፣ እዚ ኣምላኽ እዚ ኮፍ ኢልኩም ተስኡ፣ ደስ እናበለኩም እስኪ። ሃሌሉያ። ከም እግዚኣብሔር፣ ሰይ፣ ሃሌሉያ፣ ከም እግዚኣብሔር፣ ሃሌሉያ፣ ከም ጎይታ የሱስ። ሄይ! ሕያዋይ ጓሳ። ጓሳ፣ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ፣ ሕያዋይ ኣቦ፣ ሕያዋይ ኣቦ፣ ሃሌሉያ፣ ሕያዋይ ኣቦ። ኮኔክት እንዳገበርኩም፣ ኮኔክት እንዳገበርኩም፣ ሕያዋይ ጓሳ። ተጠቐሙሉ እዚ ግዜ እዚ፣ ፕሬሸስ ዝኾነ ግዜ። ጎይታ የሱስ ክርስቶስ፣ ሃሌሉያ፣ ብሕያውነቱ ኣብ ቤትኩም ይእቶ፣ ብሕያውነትኩም ኣብ ነገርኩም ይእቶ። ሃሌሉያ። ይዳህስስ፣ ይስራሕ ንሱ። ሃሌሉያ። ያ ኣቦ። ሕያዋይ ጓሳ፣ ሕያዋይ ጓሳ፣ ሕያዋይ ጓሳ፣ የሱስ ሕያዋይ፣ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ። ለውሃት ኩሉ ግዜ ዝርሕርሕ፣ ዝተበጆ ህዝቢ። ኣሜን፣ ኣሜን። ከም እግዚኣብሔር የለን፣ ከም እግዚኣብሔር፣ ከም ጎይታ የሱስ የለን፣ ከም ጎይታ፣ ከም እግዚኣብሔር የለን፣ ከም እግዚኣብሔር፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ሕያዋይ ጓሳ፣ ሕያዋይ ጓሳ፣ ሕያዋይ ጓሳ፣ ሕያዋይ ጓሳ ንብለካ ኣለና። ዝደረቐ ልቢ ተረስርስ፣ ዝሞተ ህይወት ትህብ፣ ዝጠፍአ ትመልስ፣ ዝተሰበረ ትጽግን። ብኢየሱስ ክርስቶስ ስም ነመስግነካ ኣለና። ኦ እግዚኣብሔር ኣቦ ንባርኸካ ኣለና። ኦ እግዚኣብሔር ኣቦ ንባርኸካ ኣለና። ስለቲ ግሩም ህያብካ ሽምካ ይባረኽ። ስለቲ ድንቂ ህያብካ ሽምካ ይባረኽ። ከም ጎይታ ኢየሱስ የለን፣ ከም እግዚኣብሔር የለን፣ ከም ጎይታ ኢየሱስ የለን፣ ከም ጎይታ፣ ከም እግዚኣብሔር የለን፣ ከም እግዚኣብሔር፣ ከም ጎይታ ኢየሱስ የለን፣ ከም ጎይታ ኢየሱስ፣ ከም እግዚኣብሔር የለን፣ ከም እግዚኣብሔር። ዝሕመኩም ተለኹም ሎማዓንቲ ክንጽልየልኩም ኢና። ዝሕመኩም ተለኹም ክንጽልየልኩም ኢና። ናብዚ ምጹ። ኢየሱስ ክርስቶስ ኣብዚ ቤት ኣሎ። ሕያዋይ ጓሳ ኣብዚ ኣሎ። ሃሌሉያ። እዚ ቤት ቤት ፈውሲ እዩ። እዚ ቤት እዚ ቤት ምድሓን እዩ። ሃሌሉያ። ናብዚ ቅድሚት ምፁ ክንፅለየልኩም ኢና ዝሓመምኩም እንተለኹም። ሃሌሉያ። ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር፣ ከም ጎይታ የሱስ የለን። ብተስፋ ምቑራፅ ዝተወቕዐት ነፍሲ ሰላ ሎም መዓልቲ ብሽም የሱስ ክርስቶስ ምድሓን፣ ብሽም የሱስ ክርስቶስ ምንጋፍ፣ ብሽም የሱስ ክርስቶስ ናፃ ምውፃእ፣ ብሽም የሱስ ክርስቶስ፣ ብሽም የሱስ ክርስቶስ። ሓይሊ መንፈስ ቅዱስ፣ ሓይሊ መንፈስ ቅዱስ፣ ሓይሊ መንፈስ ቅዱስ፣ ሓይሊ መንፈስ ቅዱስ። እታ ትድህስስ ኢድ መንፈስ ቅዱስ። ሼራ ባባባ ስታክ ለዲ ለረበ ጋር ለረበ ጋር። ተስፋ ምቑራፅ በኢየሱስ ስም ንጎንሖ ኣለና። ተስፋ ዘቑርፅ ዘበለ ንጎንሖ ኣለና በኢየሱስ ክርስቶስ ስም። ቀታሊ ሓራዲ መንፈስ ሎም መዓልቲ ንጎንሖ ኣለና በኢየሱስ ክርስቶስ ስም። በኢየሱስ ክርስቶስ ስም ነፍሲ ክወስድ ዝደሊ፣ በኢየሱስ ክርስቶስ ስም ከጥፍእ ዝደሊ፣ በኢየሱስ ስም ክሓርድ ዝደሊ፣ በኢየሱስ ክርስቶስ ስም ከጎሳቕል ዝደሊ በኢየሱስ ስም ንወቕዖ ኣለና። ሕያዋይ ጓሳ፣ ሕያዋይ ጓሳ፣ ሕያዋይ። ካብቲ ሕያዋይ ጓሳ ዝተላዕለ ሎም መዓልቲ ዝብጠስ ክብጠስ እዩ ካብዚ ገዛ እዚ። ዝብጠስ ነገር ኣሎ ሎም መዓልቲ። ንዓኻ ዘይጠቅም ዝብጠስ ሎም መዓልቲ ጎይታ ክብጥሶ እዩ። ንዓኻ ዘይረብሓካ ነገር፣ ናብ ክብሪ ዘይወስደካ ነገር ሎም መዓልቲ ክብጠስ እዩ። ሪፓላባጃ ባባባባባባባባ ጅሎ ሬቤጋንታ። ሬፓ ባባባባባ ጅሎ ሬቤጋ ለለለ ሬቤጋንታ። ጾር ዝኾነካ ሎም መዓልቲ ይበጠስ። ክኸበደካ ነገር ሎም መዓልቲ ይበጠስ። ናብ ክብሪ ዘይወስደካ፣ ኣእጋርካ ሓንኪሉ ዝሓዘ፣ ከይትስጉም ዝሓዘካ ሎም መዓልቲ ይበጠስ። ዝሓይዝ ዘበለ በኢየሱስ ክርስቶስ፣ ካብ እግዚኣብሔር ዘይኮነ ዘበለ ኩሉ። ሕያዋይ ጓሳ ኢየሱስ፣ ሕያዋይ ጓሳ። ሻፕሬ በደለ ሬቤጋንታ ላባደ። ሎም መዓልቲ ምግጣም ክኸውን እዩ። ሎም መዓልቲ ምስ ሓሳብ ኣምላኽ ምርኻብ ክኸውን እዩ። ሎም መዓልቲ ዝልወጥ ነገር ክህሉ እዩ። ሎም መዓልቲ ትርጉም ናይ ህይወትካ ክትፈልጥ ኢኻ። ሎም መዓልቲ ትርጉም ናይ ዕላማ ምንባርካ ሎም መዓልቲ ከርእየካ እዩ ጎይታ። ሃሌሉያ። ሎሚ ሓድሽ ነገር ክትርኢ ኢኻ። ሓድሽ ነገር ክትርኢ ኢኻ ሎም መዓልቲ። ሓድሽ ነገር ኣብ ህይወትካ ክኸውን እዩ። ሃሌሉያ። ሬጃ ባባባባ ስታክ ለደለ ሬቤጋንታ። ፕሮግላ ራባ ጋላባ ጋላባ ጅሎ ሬቤጋ ራባ ጋላባ ጀስተ። ትበቁል ኣላ ኣይትርእይዋን ዘለኹም ኢሉ ሓድሽ ነገር እገብር ኣለኹ ዝበለ ጎይታ። ሃሌሉያ። ሎም መዓልቲ ኣብ ህይወትካ ሓድሽ ነገር ክኸውን እዩ። ሎም መዓልቲ ኣብ ህይወትካ ሓድሽ ነገር ክኸውን እዩ በኢየሱስ ክርስቶስ። ፕሮጀላ ራባ ጋላባ ጋንት ረጀላ ሬቤጋንታ ላባ ዛስታክ ለደ። ሬክ ራጃ ባባባባባባባ ጀሎ ሬቤጋንታ። ጓሳ፣ ሕያዋይ ጓሳ ይሰርሕ ኣሎ ኣብዚ ቤት እዚ። ሕያዋይ ጓሳ፣ ሕያዋይ ጓሳ ይምንጥል ኣሎ ካብቶም ሰረቕቲ ዝምንጥል ጓሳ። ሃሌሉያ። ሎሚ ህይወትካ ነፃ ክትወፅእ እያ። ሎሚ ህይወትካ ሓራ ክትወፅእ እያ። ፕሬቸሬ በዴላ ሬቤጋንታ ላባድያ። ንኣምላኽ ዝጥዕም ሰብ ክትከውን ኢኻ ሎም መዓልቲ። ንጎይታ ዝጥዕም ሰብ ክትኮን ኢኻ ሎም መዓልቲ። ሓሳብ እግዚኣብሔር ኣብ ህይወትካ ዝግለጸሉ መዓልቲ እዩ። ምኽሪ እግዚኣብሔር ዝግለጸሉ መዓልቲ እዩ። ሃሌሉያ። ፕሬጀቤቤቤ ጀለሬቤ ጋር ላራባ ጋላባ ጋንታ ላባድያ። ሼክ ሃባባባባባስታ። ኣሜን። ሃሌሉያ። ከም እግዚኣብሔር የለን። ኣይ፣ የለን፣ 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 የለን። ከም እግዚኣብሔር የለን። ከም ጎይታ ኢየሱስ፣ ከም እግዚኣብሔር። ሼክ ሃባባባባባሳ ፕሬዲያ። ከም ጎይታ፣ ከም ጎይታ ኢየሱስ የለን። ከም ጎይታ ኢየሱስ የለን። ከም እግዚኣብሔር የለን። ሪካባባባ ሼፕሬደቤቤቤ ጀለሬቤ። ሕያዋይ ጓሳ ኢየሱስ ሕያዋይ ጓሳ፣ ሕያዋይ ጓሳ ኢየሱስ ሕያዋይ ጓሳ ሕያዋይ ኣቦ ኢየሱስ ሕያዋይ ኣቦ። ብሽምካ ፈልጠካ እዩ። ንሱ ብሽምካ ፈልጠካ እዩ። ሕጂ ብሽምካ ይጽዋዓካ ኣሎ፣ ብሽምኪ ይጽዋዓክ ኣሎ። ኣእዛንካ ይከፈት ሎማዓንቲ፣ ኣዒንትና ይከፈት ሎማዓንቲ ብሽም የሱስ ክርስቶስ። ንሱ ሕያዋይ ጓሳ እዩ። ብሽምካ ይፈልጠካ፣ ነገርካ ይፈልጥ ንሱ። ኣብ ምንታይ ትውዕል ይፈልጥ ንሱ፣ ኣብ ምንታይ ትሓድር ይፈልጥ ንሱ። ሃሌሉያ። ንሱ ኩሉ ግዜ ፍቓደኛ እዩ ክሕልወካ፣ ክረዳእካ፣ ክድግፈካ። ሕያዋይ ጓሳይ ንሱ። ንባርኸካ ኣለና፣ ንዕብየካ ኣለና። ሕያዋይ ጓሳ ኣለኒ እስኪ በሉ። ኧረ እንደገና፣ እንደገና ሕያዋይ ጓሳ ኣለኒ፣ ዝጎድለኒ የብለይን። ሕያዋይ ጓሳ ኣለኒ፣ ደቀይ ዝጎድሎም የብሎምን። ሕያዋይ ጓሳ ኣለኒ፣ ሰላመይ ብዙሕ እዩ፣ ዕረፍተይ ብዙሕ እዩ፣ ዓወተይ ብዙሕ እዩ። ሃሌሉያ። ጥዕናይ ብዙሕ እዩ፣ ሓጎሰይ ብዙሕ እዩ። ናይ ሰሓቕ ዘመን እዩ፣ ናይ ዕልልታ ዘመን እዩ፣ ናይ ፍቕሪ ዘመን እዩ፣ ናይ ምትእኽኻብ ዘመን እዩ፣ ናብ ክብሪ ዘመን እዩ፣ ናይ ዕቤት ዘመን እዩ። ሃሌሉያ። በኢየሱስ ስም ይባርኸኩም ኣለኹ። እግዚኣብሔር ንባርኸካ ኣለና፣ ንዕብየካ ኣለና። ኣብዚ ጉባኤ ስለ ዘለኻ ሽምካ ይባረኽ። ብሓይሊ ስለ ዘለኻ ተመስገን። ብምሕረት ስለ ዘለኻ ተመስገን። ብጸጋ ስለ ዘለኻ ተመስገን። ትገብር ስለ ዘለኻ ተመስገን። ለውሃትካ ይዓቢ እሞ ተመስገን። ፍቕርኻ ይዓቢ እሞ ተመስገን። ስለ ዘተሳእኻና ተመስገን። ስለ ዝባረኽካና ተመስገን። ስለ ተዕብየና ዘለኻ ተመስገን። ሓሳብካ ስለ ዝገለጽካ ተመስገን። ክብሪ ምስጋና ንዓኻ ይኹን። ጎይታ የሱስ ክርስቶስ ስለ ዝሰደድካልና ተመስገን። ሕያዋይ ጓሳ ስለ ዘለኣኽካልና ተመስገን። ክብሪ ምስጋና ዕቤት ንዓኻ ይኹን። ኣብ ኩሉ ነገርና ንዓኻ ንሸመካ ኣለና። ቀቅድሚት ነውፃእካ ኣለና። ኣብ ደቅና ንዓኻ ንሸመካ ኣለና። ኣብ ህይወትና ንዓኻ ንሸመካ ኣለና። ኣብ ስራሕና ንዓኻ ንሸመካ ኣለና። ኣብ ኩሉ ነገርና ንስኻ ቀዳማይ ንብለካ ኣለና። ብኢየሱስ ክርስቶስ ስም ድምፅኻ እግዚኣብሔር ኣምላክ ክንሰምዕ እዘንና ይከፈት። ንስኻ ብሽምና ስለ ትፈልጠና ተመስገን። ብሽምና ስለ ትፈልጠና ተመስገን። ንደቅና ብሽሞም ስለ ትፈልጦም ተመስገን። ንጉዳይና ድማ ብሽሙ ስለ ትፈልጦ ተመስገን። ክብሪ ምስጋና ዕቤት ንዓኻ ይኹን። ነኽብረካ ንዕብየካ ኣለና። ኣብ ዘመንና ኩሉ ንስኻ ቀዲምካ ተረአ፣ ደሚቕካ ተረአ። ክብሪ ዕቤት ምስጋና ንዓኻ ይኹን። ብየሱስ ዘላለማዊ ሽም ኣሜን። ምእታውኩም ይባረኽ፣ ምውፃእኩም ይባረኽ፣ መልወሲኹም ይባረኽ። ንስኻትኩም ርእሲ እምበር ጩራ ኣይትኾኑን ኢኹም። ንዓኹም ንምውጋእ ዝተሰርሐ ኣፅዋር ኣይጠቅምን እዩ። ንደቅኹም ንምውጋእ ዝተሰርሐ ኣፅዋር ኣይጠቅምን እዩ። ዘመንኩም ንምውጋእ ዝተሰርሐ ኣፅዋር ኣይጠቅምን። ኣባባኹም ኣይቀርብን እዩ። ብኢየሱስ ዘርም ሽም ኣሜን። ሃሌሉያ። ጎይታ ይባረኩም።